معلم آمين. ناين السحا مزمور 51 وأملاك كم سالخا محرني كم تعبير راخا أبساي دمسس كاب أبساي تصبيك حسبني كاب حتياتي وناسريني أنا أبساي فلت ألخم حتياتي كل جزية أبقد ما إيو بزربا خاص أدي فردخا ونصوان كاتر كبسي أنا نأخات راي بدركو أبقد مخا كي قبركو نوبا أبسات ولدكو نيك أب حتيات أنستني نو نحق أوشتغات تلليو أبحون تقوم مهرني من تغس أرسو سمعزات ريني كبرد كسعودو صبني تنزغت قد كاي ناسم تحقوساس بهاتان حقوسنا اسمعني كزكاب حاتياتي كولو نؤمن بزلا أبسا وندمسو وأملاق صري لب فطر اللي صنو منفس كاوش تحدث كاب قد كاي دربيني قدس منفس كاي تقدفني حقوس مدحان كامل سلي فقادنيا منفسون دقفني مقد خان مفرس غمرم إيه حتى أنا بخاكم اللس إيوم وأملاق مدحاني كاب عداد ما نقفني لساني يصير هالل كتب له يا قويتها في مسكانا خنقرس خنا فريك فات مسوات بها بلك كاني تزي كونس مقرب كل كانرين مسوات مرارايت وقوني خمو مسوات أملاق صور منفسيو وأملاق نسبرون كت إن بايتو نعوني خا نسيم تصقى خاصة ناي قبر الله مكاتيات إيرساليمون دا شو موسوات إركب زحر مسواتي بمل مسوات بها بلك أيو شو أما سوي إخا أرحو قرب لك أيوم هالي لويا صلات جزية دكاس نكرسون قسين أملاقين مسكانا قربلو حتياتيك حد قال لك إلمنا عليوت يسمع لنا أبنا أبي دكتور سقاب مزمور تعدلوا لنا تعملكم دخون الرأي أبي دكتور ملس خصاب زبنا أبنا بملأك سلام مزمور 230 ممهر صلاة مزمور 231 حبتنا رزنت 232 233 أنا خمبو بيه مزمور 234 أبونا بملاك السلام مزمور 237 ممر سرا مزمور 238 حابتنا رزنت 241 أنا خمبو بيه مزمور 240 كلتن أبونا بملاك السلام مزمور 240 شديشن ممر سارة مزمور 240 شوعاتن أنا خب صحيح حبتنا رزنت 240 شمنتن عاويل كتب سهلناه الشيخ يوعلكم እግዚአብሔር ይመስገን ሃሌሉያ እግዚአብሔር ካብ ሰማያት አመስግኖ ኣብ ኣርያም አመስግኖ ኩልኩም መላእክቱ አመስግኖ ዘለኹም ሰራዊቱ አመስግኖ ኣትንዳሕ ፀሓይን ወርሕን አመስግኖ ኣቱም ብሩሃት ከዋኽብቲ አመስግኖ ኣቱም ናይ ሰማያት ኣብ ልዕሊ ሰማያት ዘለኹም ማያትን አመስግኖ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግኖ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግኖ ኣቱም ገበላት ባሕርን መዓሙቕን ኩልኻትኩም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦቡላን ኣቱም ኣኽራንን ኮራቢትን ኩልኹም ፈረይቲ ኣእዋምን ፅሕድታትን ኩልኹም ኣራዊትን ኩልኻትኩም እንስሳ ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረድቲ ምድሪ ኣጉባዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግኑ ንእግዚአብሔር ቀርኒ ኣልዓለ ስለዚ ኩልኩም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ ሃሌሉያ አሜን ሃሌሉያ آمين هللويا قدوس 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 እግዚአብሔር ጸባኦት
ፍጽምሉ ሰማያቶም ምድረ ቅዱሳት ስብሃቲከ ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 ነው ድማ ኢየሩሳሌም ሽሞን ዝበሃል ሰብኣይ ነበረ ሰብኣይ ጻድቅ ንኣምላኽ ዝፈርሕ ምጽናዕ እስራኤል ምጽባ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርእ ድማ በመንፈስ ቅዱስ ተገሊጹሉ ነበረ በመንፈስ ከዓ ናብ ቤተ መቅደስ መጽ ወለዱ ነቲ ኢየሱስ ሕፃን ከም ስርዓተ ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን አሜን ቃለ ሕይወት የስማዕልና አቦና መምህር ሳራ ክፍልታት ጸሎት ራቦይ መርጌታ እንሆ ኣብ ቅድመት ቅዱስ ፈራዲ ክቀውም ተዳልየ እንሆ ኣብ ቅድመት ፈራዲ ክቀውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኩነኔን ንፍርድን ብቁዕ ስለ ዝኾነ ብበዝሒ ኃጢአተይ ርዕድን እንቅጥቅጥን ኣለኹ ግን ከነፍሰየ ጌና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስ ትሕኪት ተንሲኺ ናብ መድሃኒኺ ብንስሓ ኦ ኣምላኸ መሓረንን ኣድነንን እናበልኪ ተማህፀኒ ስብሐት ለአብ ወወልድ ወመንፈስ ቅዱስ ቃለ ሕይወት የስማዕልና አሜን ሓብትና ፍሮይኒ ጥዕመክ ደኹን መዋዕል ሰብ ዘይውዳእ እንደ ዝኸውን ሓብትና ፍሮይኒ ኣራይ ኣድየና ኣይነ ዓለም سلام كم يوعدكم እግዚአብሔር وقال سب زي ودا إذا علم زي أخان زي العالم تنبر أنت سخونس نفسي نصح زخانة مخنيات محلو كنيرو جنجات تسيف زخانة تجبارات كي اتحمى كاين أبكن اتحكين يامس زغلع عرات حتى تستطيعي أبتجنش أبتجن شلل سنيان كدعن سقاخي كل خي انت اتبيو مرسي او خريستوس املاخي بتعزيو سفر فرتخا سنبدن اتزل علما فرتخا انبركخن بتي ملكوتا ونصبر او برهان كانكت كصالحو انا حسم دنس اب عراتو دقيس زلو اب هيوتي زي قدوس زخونكو نايتي تقبل قرص ابنت موساد أفلبي إن وقعه أو أملاقي أنا جبنني أيام ويغري بل اللي يبلك الله زل فني وزل علم آمين كبرنا أملاقي خمبرك مشي آمين قال هو يسمع لنا دينا أين أعلم حبتنا تمنيت ونسيه تدنجل ماشي تمام سيهم እግዚአብሔር ይመስገን نسيه تدنجل نعبر أخي نبارك تقطف صدار رديتكي زرقخي نتي عفلناي كما عبد زكماتل وحسابات كابا يارحقيو نتا حممتي نفسي وكنت النت هلواتا تفي والمو ناب صلوتن من احنا بكسيا مغنياتو نسخي كاليتن محرت اتلم علاليت عدن من هيوت سيد املاقين ويتا إيسوس كريستوس تسفيخ عليه يسمع لنا حبتنا تمنيت روينا حبتنا تعمل كده خون وقيتها بزالي تزيان عمو بزي حاتيات نحضر حلونا الراي حبتنا رزنت ماشي وقيتها بزالي تزيان عمو بزي حاتيات كنحضر حلونا وأملاخ أبوتاتنا نسخة بروخيخا بركتك أزي بزحيو
ቅዱስ ስምካ ንዘለዓለም ክብሪ ዝመልኦ እዩ ኣሜን ኦጌታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ይስምዓልና ኦጌታ ንስኻ ኢኻ ካብዚ ዓልየት እዚ ንዘለዓለም ተድሕነናን ትዕቁበናን ኣሜን ኦጌታ ብሩኽ ኢኻ እሞ ፍርድኻ መሃረኒ ኦጌታ ብሩኽ ኢኻ እሞ ሓቅነትካ ርዳእኒ ኦጌታ ብሩኽ ኢኻ እሞ ክብርኻ ኣብርሃለይ ኦጌታ ምሕረትካ ንዘለዓለም ይነብር ኦጌታ ንዓይን ተግባር ኢድካ ካብ ወለዶ ናብ ወለዶ ምዕቆቤ ስለ ዝኾንካ ኣይትንፀገኒ ኦጌታይ ንዓኻ በዲለ እዮም እሞ መሓረንን ነፍሰይ ኣድሕናን እናበልኩ እፅሊ ኣለኹ ኦጌታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ካብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለዓለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ብዘፅባሕ ሓቅነትካ ድማ ለይተ እዘንቱ ኣሜን ቃለ ህይወት የስማዓልና ሃብትና ረዘነት ኣሜን መምህር ሳራ ውዳሴ ስሉስ ቅዱስ ተራቦይ መርጌታ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ዝተወልደ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምንታና ዝተሰቕለ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ብክብሪ ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሃረና ምስጋና ንኣብን ወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ቃለ ህይወት የስማዓልና ኣሜን ኦ ስሉስ ቅዱስ መሃረና ኦ ስሉስ ቅዱስ መሃረና ኦ ስሉስ ቅዱስ መሃረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይፅብፅበልና ኦ ጎይታ ኣበሳና ይቅረበለልና ኦ ጎይታ ንሕማት ጽኻብ ፀሓዮም መፈውሶም መገሻኒ ዝኸዱ ቦታትናን ኣዴታትናን ኣሕዋትናን ሓትናን ከዓ ኦ ጎይታ ነቶም ዝመቱ ኣቦታትናን ኣዴታትናን ኣሕዋትናን ሓትናን ከዓ ነፍሶም ዓርፍ ኦ ካብ ሓጢአት ንጹህ ዝኾንካ ጎይታ መሓረና ኦ ካብ ሓጢአት ንጹህ ዝኾንካ ጎይታ ርድኣና ልማነና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሓረና ጎይታ መሓረና ጎይታ ባርኸና ኦ ጎይታ ቡቕዓት ግበረና ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ለመሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንዕውሳና ንድገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፅባኦት ጎይታ ሰራዊት ሰላም ለክለኹ ንስኺ ከዓ ኣንስቲ ብርክቲ ኢኺ ፍረ ከርስኹም ብርኾም ተፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ሚን ቃለ ህይወት የስማዓልና መዓዛ ቅዱሳን ምስጋና ንቅድስት ድንግል ማርያም አቤት ሕራይ ክብርን ምስጋናን መድሃኒ ዓለም ይኹን ከመይምሲኹም ኩልኹም ኣሜን ኣሜን ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽገወና ለምንልና ኦ ናይ ሓቂ ንግስቲ ድንግል
ሰላም ንብለኪ ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና ኣሜን። ይቀኒል ኣቦና አሜን። ቃለ ሕይወት የስማዓልና መዓዛ ቅዱሳን ሓብተና ኣሜን። ሓብተና ህይወት መእተዊ ጸሎተ ሃይማኖት ኦኬ ቦና ከመይ ምሲኹም ኩልኹም እግዚአብሔር ይመስገን። መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ንኽብረኪ ኦ ቅድስቲ ድንግል ወላዲት ኣምላኽ መድሃን ዓለም ስለ ዝወለድክልና መጺኡ ከዓ ንነፍስና ስለ ዘድሓነና ነመስግነኪ ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን እልልቶኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባረኸና ኣሜን አሜን። ቃለ ሕይወት የስማዓልና ሕይወት ሓብተና ሕይወት የስማዓልና ቦታትና ቴንክ ዩ ሓብተና ትምኒት ጸሎተ ሃይማኖት ሚቲ ክዘለኺ ትምኒት ሓብትና ትሰምዕና እንተሊኺ እሺ ሶሪ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ሁሉ ብዝኾነ ወልዲ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ወረደ በመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሳለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበሳሳይ መዓልቲ ካብ ሙታት ተፈልዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋን ንሙታን ክፈርድ ብክብሪ ክመጽ እዩ ንመንግስቱ መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘርበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ንዘለኣለም ዓለም ዝመጽእ ህይወትን ተስፋ ንገብር ኣሜን አሜን። ቃለ ሕይወት ጸሎትና ሰሚዕኻ ሓጢኣትና ሓደገልና ክሪያ ላይሶን ክሪያ ላይሶን ክሪያ ላይሶን ክሪያላይሶን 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 ላይሶን ክሪያ ላይሶን ክሪያላይሶን ክሪያላይሶን ራይ ሓብትና ሙሉእ ቅዱስ ቅዱስ ጥዕመክ እንተኮይኑ ሙሉእ ሓብትና ሚቲ ክዘለኸ ትሰምዕና እንተሊኸ
حري كما يوعدكم حجي إذا أتزلقوا خينين እግዚአብሔር ይመስገን። ተረዲኒ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦ ንኩሉ ትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሃይልታት ምሳና ኩን ምክንያቱ ኣብ ግዜ ሽግርና ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣባን ሕደር ንበደልና ቅሬታን ምሕረትን ግበረልና ኣሜን። እቲ ብድሌትና ብዘይ ድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምንትቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ የቕረበለልና ኦ ጎይታ ከም ምሕረታ ዳ እምበር ከም ተግባርና ይኹን ኦ ጎይታ ዋዓት ግበረና ብምስጋና ከምዚ ኢልና ንጸሊ ኣሜን። ምሕረትከ አምላክነ አምላክነ ወአኮ በከመ ምሕረትከ አምላክነ ወአኮ ጎይታ ብቕዓት ግበረልና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኪ እዩ ቁምልተ ፀጋ እግዚኣብሔር ምሳኺ እዩ ኦ ፍስት ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነፍሲ ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባርኹም ብቃል ብሓሳብኹም ብኩሉ ዋሳትና ዝሓጥሕናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምንቲ ትቅዱስ ስምካ ኢልካ ተዓረቐና ንሕደገልና ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክህልወና ከዓ ናይ ሰላም መልኣክካ ለኣኸልና ብፀጋን ብርህራይን መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕረኻ ምስ ዝኾነ ዋህብወት መንፈስ ቅዱስን ምስጋና ይግባእካ ሕጅን ንዘለዓለም ዓለምን ኣሜን። ድሕሪ ነብሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ሕረትካ እውን ኣብዝሓልና ኦ ብነብሲ ወከፍ ሰዓትን ግዜን ኣብ ሰማይን ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኸን ርሑኽን ነቶም ኣነ ዝቐደማዮም ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትም ድማነና ተቐበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ሓዘንን ስቅያት ብርናኣልና ብህልውናን ቅነቆ ብቅዱሳን መላእኽትካ ሓልወና ናብ ውህደት እምነት ከነመርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን። ኦ ጎይታ ብቕዓት ክብረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከድንግል ኢኺ ብስጋኹ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ኣንስቲ ብርክቲ ኢኺ ፍረ ከርስኹም ብርኪ እዩ
ومل تسقى جابير مساقي أوفيس في الدسبلكي حتياتنا سريلنا نفط ودخ يسكر اسم انتانا محرات لمن لنا أمين كبرن مسقانا أملاخ يكون آمين آمين قال هوت يسمع لنا بنا تسلي صلوت استمهل لنا يوم هللا تنبب نبابات عبكن مجزابير عريقو معات زغرر محرات زغرر يقبر لنا كلهم نايكروسوس بيتسب نايز قدس بيت خريستيان تهبو نايسولوس صلوت سركن كمون مرتي بوتاتنا بسانا بوتاتنا هيمانة أبو نمكتتال جزيهم من سرحهم من أوها هيدكم بتبعتن بانك عدوان تكاتات الوزلهم لولي بحري فتارينا كساب الساعة بدحان السلام عكيبو أبسانان بدلنان شنتنان بعين محرت أميتو بهوت بخمس خنراخب بزق بس قبايا خنراخب زفقدلنا ناي بحر مسقانا يبسحيو كمون توم جزيهم من سرحكم من أوها هيدكم تكاتات الوزلهم تبحبو زرئي إجزابير أملخنا بجهود كا عصب زغفل سيادة صادقان أسبته تاني خفلكم تبل قدست بيت خريستيان نخلهم بس عزي أب سببا أب سقم أب شجر نزلو رهوا سلام كسانة عرفتي هبوم أبيت ما أسرت نزلو مصاحرة يفترلهم بموت سقان نزتفلينا جنة منقس سمايات هاجر قدساني وارسهم نتما مرير حزن زلهم دبس قدساني دبسكم نخل هنا خا زستوعل أمره بو موداتنا يتسبق لنا أبز حلف جزية كم فقط إجزابير هاي ما نتابو معرف سلسته المست آجيا أبزبل كم معرف كلتا زجمرخ سام معرف حموشة قصليو المست آجيا مالت تمزنا برنا تمهرته بقات مالتي تمهرته بقات مالت كا ويتا إسكريستوس دحري رجتو أدمي تنسايو نزمهارو تمهرتن نز سرحو أملاخاوي ناي دحرت سرحتن بفلاي كا بزعبا ويتا إسكريستوس حدنتن سلستنتن ناي سلاسي ناي إجزابير ولد إجزابير من ولد فسوم أملاخنتن تسقاونتن مدحاننتن زقلز كم زخون إنارينا لومي كم فقاد إجزابير معرف 4 تايلي جمير زلو مئنتانا تسقلا بمسكولوها صنعاتنا بجا دهنتنا قبره مئنتانا تسقلا بمسكولوها صنعاتنا بجانا بجاد حنتنا تجبره نزيا أبونا أبي ملاك السلام كان بقولنا ناي معرف حدا مدلاو من تختعملنا أب قصري كلته قدامي كورنثوس معرف كلته أب حدا حساب شوعات سوري معرف كلته مصحف حزنا زلنا كبشو عاد تسقع 10 ساعات بالزلابة حكي هو أبت إنتاج ما زيرو يدلي على صبغ الله اوكي مع ذاك الدسان أبيت عفوا إبراهيم 10 تخلته قطري كلته تمنيت حبتنا أب قطر 3 لومي كان فقط إجزابير 10 تقسطات سلزلوا من أنتي مست ساعتنا هنكير كساب قطر 10 إنا هنكير مالتي هراي أب قطر 3 أب تقص 3 مس بزهنا ممر سارة مزمور داويد 230 شعتن قطري شوعته حبتنا رزنت غلاطيا 6:14 حبتنا هيوت ماتيوس 11:25 أب قطر 4 هنكير كلنا أدينا أين عالم رومي شوعته كاب 11:14 ملو حبتنا رومي شومنته كاب شوعته حساب 10 سلغالاتو إجزابير استمسكنا يهون أب تقص حدا أبونا كجمهور النعم مئنتانا تسغلا بمسكولو خاء صنعاتنا بجاد حنتنا تقبري نباهم أبونا هاراي سمع الله خدا
واسمع الله بنا سمع الله alright قدامي بطرس معرف كلته قصري 14 نحاتيات موت ناس نصدق ما انت خنبر نسو بعلو نحاتياتنا ابسقاو اب عنصيتي صورو بمسقل إيهم زحوخم بقصل إيهم زحوخم يقرتا امين እግዚአብሔር ይደግፍኩም አቦና ቃል ህይወት ይስማልና ሃይማኖት አበው መተካታ መጽሐፍ ቅዱስ አይኮነን ሃይማኖት አበው አቦታት ዝደረስዎ ናይ ቤተ ክርስቲያን ድርሰት አይኮነን ሃይማኖት አበው ማለት ነቲ መጽሐፍ ቅዱስ ብሉይ ኪዳን ምስ ሐዲስ ኪዳን ንሐዲስ ኪዳን ነንባዕሉ ልክዕነት ዝተገብረ ናይ ድሕነት ስራሕ ናይ ተበጃውነት ስራሕ ናይ እግዚአብሔር ሓድነትን ሰለስትነትን ናይ እግዚአብሔር ወልድ ፍጹም ተሰጋውነትን ፍጹም መድኃኒነትን ፍጹም ተበጃውነትን ዝገልጽ ስለዚህ ነዛ ሐሳብ ምእንታና ተሰቅለ በመስቀሉ ኸዓ ጽንዓትና በጃ ድሕነትና ገበረ ኢሎም ናበይ ወሲዶምና ናብ ቀዳማይ ጴጥሮስ ምዕራፍ 2 ቁጽር 4 ንኃጢአት መዊትናስ ንጽድቅ ምእንቲ ክንነብር ንሱ ባዕሉ ንኃጢአትና ካብ ስጉኡ ኣብ ዕንጨት ጸሮ ብመስቀሉ ኢኹም ዝሓወኹም بخمي كم زحونا أبيناي كم زحونا بمنتاي علامة نمنتاي علامة كم زحوينا بخمي كم زحوينا أرستي بزحنت تقصيرهم ملي سمونة حسابات مالت نحاتيات ميتناس متصدقي من تخنبر زيادة عند علامة قويتات كل واجز خفللنا نحاتيات ميتنا نتصدقي من تخنبر إذا كل واجز تخفللنا ካብ ቁስልና ይሕዊና ንኃጢአትና ኣብስጉ ኣብ መስቀል ጸይሩ ኣርሒንና ከብቅዕ ንኃጢአት ሜትና ንጽድቅ ንኽንደሕር ዘይንነብር ነቲ ውዕለት ኣምላኽ ብላሽ ወይ ከንቱ ንገብረለና ማለት እዩ ስለ ቃላቱ እግዚአብሔር ዝተመስገነ ይኹን ሕራይ ጥቕሲ 2 ቀዳመይቲ ሓብትና መዓዛ ቅዱሳን ካልኣይቲ ከዓ ሓብትና ትንቢት ከም ብባልና እነ እንታይ እዩ ዘብሉ ቦታትና እዚ ድማ ካብ እግዚአብሔር ዘይርሕቕ ወትሩ ዘይፍለን ኩሉ ግዜ ዘይትልካዕን በዝሒ ለውሃቱ ብምዝራብ ዘይውዳእ ሓጎስ ዘለዎ ረቂቕ ምስጢር እዩ መዓዛ ቅዱሳን ያቦና ዕብራውያን 12:2 ስማዕ ኣለሁ هو ቀዳማይ ቆሮንቶስ 2:7-10 ኣናባኽ መዓዛ ቅዱሳን أنا دا إبراويان دي تيفيات منها سوري مستوطع تجمل حبتنا تمني تابع اغتدالي خزلخ إبراويان قدامي كورنثوس دي قدامي كورنثوس 2:7-10 عيني تخرج كتابنا عندي اسمع خطي إبراويان 10:3 تمني حبتنا الرأي معزا قدسان حرة إبراويان قدامي كورنثوس 2:7-10 تخكم حرة امبارسي أما أكل إتم أخلات طبب نزربا إينا إتي أملاخ قدمي زمانات نخبرتنا زقالو إتي ناي أملاح حبو مستر طبب إينا النزارب زلنا أمبر طبب إذا عالم إزياء ويس نايتوم زحالفة جزاتي إذا عالم إزياء أيكونان كاب جزاتي إذا عالم إزياء حدا أقوى نزيد طبب أيفلتون انت زفلتوس نقويتا خبري أي مسقلون نيروم جناخي كم تتحف زبلو التي عيني زي رأيتو إذنخ أذي سمعتو قبل بسب دما زي تحسب أملاخ نتوم زفكرو عدالو اللوم اتي منفس جنا مع عمقو أملاخ أكوا كي ترفه نخل لا يمرمر إيو أمو نعانا أملاخ بمنفسو غيرو قلتلنا ورنا أملاخ آمين آمين سلقالاتو እግዚአብሔር ተመስገነ ይሁን آمين حلو حاتو بمزراب زي ودع حاجة زلوا ركيق مستير ريلو مالت سلازي إذا حبوا مستير زي ملأت زبن مسمسة
أما أكلتم أخلات طبب نزاربينا تأملاح قدم زمانات نخبرتنا زدالو ويلو ني أملاح حبوق مستير طببينا نزارب زلو نمبر طبب زع عالم زي آيكونا نيلو تأملاح ندحنتنا زتتغملو ركيغ مستير انتاي كم زخوانا خن بغال እግዚአብሔር ይገልጸልና حراي قصلي تمنيت حابتنا እሺ መልእክቲ ዕብራውያን ቁጥሪ 10 ምዕራፍ 12 ቁጥሪ 2 ናብቲ ሕፍረት ኒዕኡ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ ኣብ የማን ኣምላኽ ዝተቐመጠን ጀማር እምነትናን ደምዳሚኣን ኢየሱስ ንጠምት ስለ ቃላቱ እግዚአብሔር ዝተመስገነ ይሁን ስለዚ ኣብ ቀዳማይ ክጅምር ከሎ نحاتيات ميتنا بهوات من انت خننبر سلازبلا حجها نابي كنت امت كم زلنا سلمنتا اينا ناب قويتا اس كريستوس نتمت نمنتا علامة اينا نتمت ناب تحفرت نعيقو سلاتب كدمي يزول حقوس يلو مسكال استعقسة املاخ يمان املاخ تقمته جمارن دمدامن امنتنا جمرارن دمدامن امنتنا ناب إيسوس كريستوس نتأمت سلازي أبوتاتنا انتاي كنقبر نابي كنت أمنت يومه ناب قال إغزابير كمي قروم يهمسونا نيروم متمقد إغزابير حراي أبقو تقسي سلسته بس إحنا لنا قداميتي تقسي ناي تقسي سلسته مزمور داويد 239 قطري شوعته ممهر سارة حبتنا رزنت قلاتيا شديشة 14 إذا ما يزال لهم الدلاوه تعملنا حبتنا هيوت ماتيوس 11 25 كمون أديرنا إن عالم قدامي كورنثوس كلته حدا أبو تقصص سلسته بزن ناي لعلن تحتن كنافر نعاء تتنكي كام مزراب أي كالني مؤمنان مرميروم زي بس حواركي مستيريو ولاكوا زي مرمر انت هنا نساتهم زي فلتوا يمو خنا مسجنا نحبنا له مسكال ازيو سلغالات እግዚአብሔር ተመስገነ ይሁን መምህር ሳራ هرابي مرقيتا مزمور 139 ቁጥሪ 7 ካብ መንፈስ ናበይ ክኸይድ ካብ ገጽካስ ናበይ ክሃድም እየ سلغالات እግዚአብሔር ተመስገነ ይሁን حراي حبتنا رزنت 14 بحنساب ينزلوا ገላትያ ምዕራፍ 6 ቁጥሪ 40 ቁጥሪ 14 بكريستوس ኢየሱስ እቲ ሓድሽ ፍጥረት እዩ እምበር ግርዘት ኮነ ወይስ ዘይ ግርዘት ሓደ ግዛዕ የብሉን እሞ በቲ መስቀል ጎይታና ኢየሱስ ክርስቶስ ዓለም ብኡ ንዓይ እተሰቕለት ኣነውን ንዓለም እተሰቐልኩ እንተ ዘይኮይኑስ ትምክሕቲ ዘበለ ካባይ ይርሓቅ امين سلغالات እግዚአብሔር ተመስገነ ይሁን حراي ህይወት حبتنا وماتيوس 10 معرف 11 25 ناباي نعو كعرفكم يا تبلتار استا بتا ورحات اتيا إيسوس من ملسة بلون او عبي قويتا سماين مدرن ازيخاب بالحنتات استوعلتن سلا ذهب كايو نهزانات جنا سلا زغلص كايو امسكنك الله سلغالات እግዚአብሔር ተመስገነ ይሁን ካብልህታትን አስተውዓልትን ስለዛሐባ አኻዮ ንህፃናት ገና ስለዝገለጽካዮ ተመስገነካ ኣለኹ ብልህታትን መስተውዓልትን ዝብሎም ዘሎ እቶም ናይ ፍልስፍና ሰባት ንኣምላኽ ብጥበብ ዓለም ንኣምላኽ ብፍልጠት ዓለም በፂ መርሚሮም ክበጽሕዎ ዝደሊሞ ከይፈለጥዎ ከይረኸብዎ ኮንቱ ዝተረፉ እዩ ካብልህታትን መስተውዓልትን ስለዛሐባ አኻዮ ንህፃናት ገና ስለዝገለጽካዮ أمسجنك الله سلقالات እግዚአብሔር ተመስገነ ይሁን አዴና ኢና ዓለም كمسيهم ملأخت بزعبة أتستسقلي كريستوس قدامي كورنثوس كلتا نحنتنا وحدا اندلو حدا كلتا تغز 10 أدينا قطرة كلتا قطرة حدا أفضل لازم 10 أوه ماشي كورنثوس
ቀዳማይ ቆሮንጦስ ሓደ 10 ካብ ኣምልኾ ጣዖት ምጥንቃቕ ከም ዝግባእ ኣሕዋተይ ኩልኻትኩም ኣቦታትና ትሕቲ ደመና ከም ዝነበሩ ኩልኻትኩምን ባሕሪ ከም እተሳገሩ ዘይትፈልጡ ከይትኾኑ ኣይፈቱን እየ ስጋብ ኣዳብና ቁፅሪ 10 ደና ኣብ ቁፅሪ 10 ምሕለፋ እቲ መንፈስ ግና ማዓሙቕ ኣምላኽ እኳ ከይተረፈ ትብላል ቀዳማይ ቆሮንጦስ መፅሓፍኩም ኣቦና ኣቤት እዛ ኸላይ ሕታም ድያ ብዝታ ኣብ ኮምፒውተርኩም ዘላ ኣብ ኮምፒውተር ሓደ እያ ዘላ ኣብታ መፅሓፍ ግን 10 ኣላ ኦኬ ኣብታ ኸላይቲ መፅሓፍ ከይትኸውን ኢለ ኣብታ ኸላይቲ ተሓትመት እምበር እታ ቀዳመይቲ እንድያ ምሳይ ዘላ 10 እያ ዘላ ብዝውን ልክዕ ንሳ እያ ዘላ እዛ ሶፍት ኮፒ ኣብዴት ዘይኮነት ዘላ ኦኬ ኣረ ይቕረታ ፀገም ቀዳማይ ቆሮንጦስ 2 ምዕራፍ 2 ኣብ 10 እድረ ኦኬ ሶሪ እሺ እቲ መንፈስ ግና ማዓሙቕ ኣምላኽ እኳ ከይተረፈ ንኩሉ ይምርምር እዩ እሞ ንሕና ኣምላኽ ብመንፈስ ገይሩ ገለጸልና ስለቃላት እግዚአብሔር ወወሰ እተን ምስጢር እታ ቅድሚያ ዝነበረት ጎይታ ኢየሱስ ክርስቶስ ነዚ ካብ ብልሃታትን ካብ መስተውዓልትን ዝሓበእኻዮ ንሕፃናት ግና ዝገለጽካዮ ዝብል ተሐዋርያ እንታይ ኢሉ ገሊጽዎ ቶም ሕፃናት ተባህሉ መንፈስ ተገልጽ እግዚአብሔር ዝገለጸሎም መን እዮም ብኸመይ ገሊጽሎም ንዓዩ ምክንያቱ በዘን ናይ ላዕልን ታሕትን ከናፍር ንዓ ተጠንቂካ ምዝራብ ኣይከኣልን እዩ ምእመናን መርሚሮም ዘይበጽሕዎ ረቂቕ ምስጢር እዩ ምስ በለ ዋላ እኳ ዘይመርመር እንተኾነ ንሳቶም ዘይፈልጥዎ እዮም ንሳቶም ይፈልጥዎ እዮም ንኸነመስግኖ ንሕበነሉ መስቀል እዚዩ ምስ በለ ሕጂ ንዓና ኣምላኽ ብመንፈሱ ገይሩ ገለጸልና የናይ እቲ መንፈስ ግና ማዓሙቕ ኣምላኽ እኳ ከይተረፈ ንኹሉ ይምርምር እሞ ንዓና ኣምላኽ ብመንፈሱ ገይሩ ገለጸልና ነሱ ብዝገለጸሎም ነቦታትና ነቢያት ነቦታትና ሐዋርያት ንሱ ዝገለጸሎም እምበር ባዕላቶም ብዓለማዊ ጥበብ ብስነ ፍልጠታዊ ጥበብ ገይሮም ዝበጽሕዎ ዓለማዊ ፍልጠት ኣይኮነን ከምኡ ዝብል ሆሴዕ ክጽዋዕ ከሎ ኣነስ ሓላው ኣሃን ኣራይ ዳዕሮን ይብል ማለት ባዕሉ ሙሴ ክለኣኽ ከሎ ኣፈይ ኮርታዕ ልሳነይ ወታዩ ኣነ ክለኣኽ ኣይክእልን ክብል ከሎ ንሰብ ኣፍ ዝገብረሉ መንዲ ኢሉ እግዚአብሔር ክዛረቦ ከሎ ንርኢ ማለት ሕራይ ተቕሲ 4 በፂሕና ኣለና ተቕሲ ናይ ተቕሲ 4 ሮሜ 7 ካብ 11 ክሳብ 14 ሙሉ ሓብትና ከተንብብልና ኢኺ ሮሜ 8 ካብ 7 ክሳብ 10 ኣቦና ከተንብብልና ኢኹም ናይ ቁጥር 4 ንሕና ብኡ እናኣምንን በቲ ኩሉ ዝተነገረ ፍጹማንን ዝኾንና ምእመናን ካብ ኩሉ እትገልጽ ሕሊናና ንሰብነትና ንፍለ ብሓቂ ከምዘየላ ንግበራ በዚ ከዓ ብጽቡቕ ሕሊና ጽኑዓት ክንከውን ኢና ስለ ቃላቱ እግዚአብሔር ዝተመስገነ ይኹን ደጊመ ከንብባየ ንሕና ብኡ እናኣምንን በቲ ኩሉ እተነገረ ፍጹማንን ዝኾንና ምእመናን ካብ ኩሉ እትገልጽ ሕሊናና ንሰብነትና ንፍለ ብሓቂ ከምዘየላ ንግበራ በዚ ከዓ ብጽቡቕ ሕሊና ጽኑዓት ክንከውን ኢና ሕራይ ሓብትና ሙሉ ኣቦና ኣብዚ መጽሓፍ ዛናትኩም 7 ትብላላ ምዕራፍ 7 ትብላላ ሮሜ 7 ኣብ መጽሓፍ ግን ሮሜ 6 ትብላላ ተተኸክን ጽቡቕ ኣለኸ ኦኬ ጽቡቕ ኣለኸ ኣይና እንዳይ ኸንብብ ወሽድሽ خيد እግዚአብሔር ይደግፍክ ህይወት ሓብትና ኣዎ ምዕራፍ 6 ካብ 11 ክሳብ 14 ኣዎ ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም ክርስቶስ ኢየሱስ ግና ንኣምላኽ ሕያዋን ከም ዝኾንኩም ርእስኹም ቁፀሩ እምበኣርሲ نتمنيتو كي تأززو أبز مواتي
ስጋኹም ሓጢኣት ኣይንገስ ትሕቲ ፀጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይምለኩም እዩሞ ኣይመልከኩምን እዩ እሞ ኣይመልከኩምን እዩ እሞ ከም መይቶም ዝተንስኡ ርእስኹም ንኣምላኽ ወፍዩ እምበር ንኣካላትኩም ኣፅዋር ኣመፃ ንሓጢኣት ኣይትግበርዎ ንኣካላትኩም ሲ ኣፅዋር ፅድቂ ንኣምላኽ ደኣ ግበርዎ አሜን አሜን ቃል ህይወት ይስማዕልና ሙሉ ሀብትና ንራይ ኣቦና መልእክቲ ጳውሎስ ናብ ሰብ ሮሜ ምዕራፍ 8 6-7 ብሓንሳእን ዘለዋ ካብ 6 ክሳብ 10 ፅቡቅ እቲ ሓሳብ ስጋ ምስ ኣምላኽ ፅልእ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ እሞ ስለዚ እቲ ሓሳብ ስጋ ሞት እዩ እቲ ሓሳብ መንፈስ ግና ህይወትን ሰላምን እዩ እቶም ስጋ ዘለው ንኣምላኽ ከስምርዎ ኣይኮነሎምን እዩ ንስኻትኩም ግና መንፈስ ኣምላኽ ሓዲርኩም እንተልዩስ ብመንፈስ እምበር ብስጋ ኣይኮንኩምን ዘለኹም እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን ክርስቶስ ኣባኻትኩም እንተኣልዩ ግና እቲ ስጋ ብሰሪ ሓጢኣት ምውት እዩ እቲ መንፈስ ግና ሳላ ጽድቂ ህይወት እዩ ቃል ህይወት ይስማዕልና ኣቦና ሕሊናና ንሰብነትና ንፍለ ካብ ኩሉ ትገልጽ ሕሊናና ንሰብነትና ንፍለ ብሓቂ ከምዘየላ ንግበራ በዚ ከዓ ብፅቡቅ ሕሊና ጽኑዓት ክንከውን ኢና ጎይታ ኢየሱስ ክርስቶስ እቲ ክስዕበኒ ዝደሊ ነፍሱ ይቕበጽ መስቀሉ ልዕሊ ከዓ ደድሕረ ይስዓብ ስለ ዝበለ ካብዚ መሰረት ብምግባር ሐዋርያ ቅዱስ ጳውሎስ ካብ ሓጢኣት ከም ዝሞትኩም ብክርስቶስ ኢየሱስ ግና ህያዋን ከም ዝኾንኩም ነፍስኹም ቁፀሩ እምበኣርሲ ነቲ ምንይቱ ከይትእዘዙ ኣብዚ መዋቲ ስጋኹም ሓጢኣት ኣይንገስ ስለዚ ነታ ንነብስና ካብ ስጋና ንፍለያ ንስጋና ከምዘየላ ንግበራ ዝብል ሓሳብ እንታይ ኢና ክንገብር ስጋና እንድዩ ንስጋኹም ኣኽብርዎ ተኸናኸንዎ እንዲ ዝብል እዚ ከዓ ንስጋኹም ከምዘየላ ግበርዋ ንሕሊናኹም ካብ ሰብነትኩም ፍለዩ ይብላ ኣሎ እንታይ ማለት እዩ ንዝብል ብቓል እግዚኣብሔር መልሲ ኣብዚ መዋቲ ስጋኹም ሓጢኣት ኣይንገስ ስለዚ ብግቡእ ክንበልዕ ብግቡእ ክንሰቲ ብግቡእ ክንክደን ብግቡእ ክንሕጎስ ከም ፍቓድ ኣምላኽ እታ ቀንዲ መልእኽቲ ግን ነፍስኹም ካብ ስጋኹም ፍለዩ ሕሊናኹም ኣብቲ ዘይርአ ስጋኹም ከም ዘይርአ ግበርዎ ክብል ከሎ ኣብዚ መዋቲ ስጋኹም ሓጢኣት ኣይንገስ ኣብታ ቀዳመይቲ ኣብ ምዕራፍ 6 ማለት እዚ ምስ በለ ትሕቲ ፀጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እሞ ከም መይቶም ዝተንስኡ ርእስኹም ንኣምላኽ ወፍዩ እምበር ንኣካላትኩም ኣፅዋር ዓመፃ ንሓጢኣት ኣይትግበርዎ ንኣካላትኩም ሲ ኣፅዋር ፅድቂ ንኣምላኽ ደኣ ግበርዎ እዚ ከመይሉ ይከኣል ከመይሉ ብስጋ ይትግበር ንዝብል ሕቶና ትሕቲ ስጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን ስለዚ በቲ በኣምላኽ ንረኽቦ ፀጋ ብመንፈስ ውልድነት ንረኽቦ ሓይሊ እምበር ብሓይሊ ስጋ ተዋጊእና ነዚ መንፈስ ዝክንስዕሮ ኣይንኽእልን ኢና ማለት እታ ዕብራውያን ምዕራፍ 8:6 ክሳብ 10 እቲ ሓሳብ ስጋ ምስ ኣምላኽ ፅልእ ብምዃኑ ነቲ ሕጊ ኣምላኽ ክግዞ ኣይኮነሉን እሞ ስለዚ እቲ ሓሳብ ስጋ ሞት እዩ እቲ ሓሳብ መንፈስ ግና ህይወትን ሰላምን ስለዚ ንስጋና ዲና ከነቐድም ንመንፈስና ዲና ከነቐድም ንስጋና መንፈስ መስበስና ኣዋሃሂድና ዲና ንመንፈስ ኣምላኽ ክንግዛእ እቲ መገዲ ብንጹር ስለዚ ሓደ ውሳኔ ቁፅሪ 8 እቶም ብስጋ ዘለው ንኣምላኽ ከስምርዎ ኣይኮነሎምን ዝኾነ ፍልጠት ይሃልዎ ዝኾነ ማዕርግ ይሃልዎ ዝኾነ ሓላፍነት ይሃልዎ እቶም ብስጋ ዝነብሩ እቶም ብስጋ ዘለው ንኣምላኽ ከስምርዎ እንተደለይውን ንኣምላኽ ከስምርዎ ኣይከኣሎምን ንስኻትኩም ገና መንፈስ ኣምላኽ ሓዲርኩም እንተሊ ሐዋርያ ቅዱስ ጳውሎስ መንፈስ ኣምላኽ ሓዲርኩም ኣሎ ኣይኮነን ዝብሎም ዘሎ ሽዑ ንሰብ ሮሚ ሕጂ ውንዓና እንተልዩ ነብስና ክንምርምር ምእንቲ መንፈስ ኣምላኽ ሓዲርኩም እንተልዩስ ብመንፈስ ኣምላኽ እምበር ብስጋ ኣይኮንኩምን ዘለኹም እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን ናይ ክርስቶስ ኣይኮነን
ስለዚህ ክርስቶስ አባኻትኩም እንተሊግና እትስጋ በሰራሐቲያት ሞትዩ እትመንፈስ ግና ሳላ ጽድቂ ህይወት ስለቃላቱ እግዚአብሔር ዝተመስገነ ይሁን አብ ቁጽሪ 5 በጽሕና ለና ናይ ቁጽሪ 5 መወከሲ አቀሚጥዎ ዘሎ ሃይማኖት አበው ቀዳማይ ጴጥሮስ ምዕራፍ 4 ቁጽሪ 3 ሓብትና መዓዛ ቅዱሳን ተንብብልና ይኸ መዝሙር ዳዊት 119 ቁጽሪ 37 ሓብትና ትምኒት ከተንብብልና ይኸ ማቴዎስ 5:29-30 መምህር ሳራ ተንብባልና ይኸን ቁጽሪ 5 እንታይ ዝብል ዘሎ ሰብነትኩም ካብ ዝሓላፈ ግብሪ ፍለዩ ነታ ኣፍኣዊ እዝንኹም ካብ ምስማዕ ኣፍኣዊ ዓይንኹምን ካብ ምርኣይ ዕገትዎ እለይት ረኣያ ኣኡሩ ኣኢንቲክሙ እለበግሃድ ከመታ ኣይምሩ ፈቃደሉ ኢየሱስ ክርስቶስ ሰብነትኩም ካብ ዝሓላፈ ግብሪ ፍለዩ ነታ ኣፍኣዊ እዝንኹም ካብ ምስማዕ ኣፍኣዊ ዓይንኹምን ካብ ምርኣይ ዕገቱ ራይ ስለቃላቱ እግዚአብሔር ዝተመስገነ ይሁን ሓብትና መዓዛ አቦና ድገሙ ላይ ባታ ቁጽሪ ፕሊዝ ቀዳማይ ጴጥሮስ 4:3 አረ ቀዳማይ ጴጥሮስ 4:3 حرة ربنا أمنخون أتي بعبدانن بفتوة سجا بسخرانن بقايلة بمسته برخص ملاخ قاوت تتنبرو كلهم فقاد أحزاب زقبركم له كحلف زمن يأكل إيو لقالات እግዚአብሔር ዝተመስገነ ይሁን ተናት ምኒት መዝሙር ዳዊት ምዕራፍ 119 ቁጽሪ 37 ንዕንተይ ካብ ምርኣይ ኩንትነት ምለሰን ብመንገድኻ ህያው ግበረን አሜን አሜን ስለቃላቱ እግዚአብሔር ዝተመስገነ ይሁን መምህር ሳራ ማቴዎስ ምዕራፍ 5 ቁጽሪ 29 ክሳብ 30 የማይነይቲ ዓይንኻ እንተ ኣስሓተትካ ካባ ጎጥጉጥካ ደርብያ ብዘሎ ስጋኻ ኣብ ገሃነም ካብ ዝኣቱስ ሓንቲ ኣካልካ እንተ ጠፍአት ይሕሸካ የማይነቲ ኢድካ እንተ ኣስሓተትካውን ካባኻ ቆሪፅካ ደርብያ ብዘሎ ስጋኻ ኣብ ገሃነም ካብ ዝኣቱ ሓንቲ ኣካልካ እንተ ጠፍአት ይሓይሽ አሜን ስለቃላቱ እግዚአብሔር ዝተመስገነ ይሁን ነተን ኣፍኣዊ እዝንኹም ካብ ምስማዕ ኣፍኣዊ ዓይንትኹምን ካብ ምርኣይ ዕገቱ ዝብል ዘሎ መልእኽቲ ናይ ቃል እግዚአብሔር ኣብ ተቀዳመይቲ ፍቃድ ኣሕዛብ ዝገበርኩምሉ ዝሓለፈ ዘመን ይኣክል እቲ ምርኣይ ዝርአያ ዓይንትኹም ኣዕርወን ዝሰማዕ ኣዛንኩም ኣጽምምወን ክብል ከሎ ካብቲ እግዚአብሔር ዘይከብረሉ ዝስማዕ ካብቲ እግዚአብሔር ዘይከብረሉ ዝርአ ኣብ ቅድሜና ኣብ መገድና ኣብ ስራሕና ጥራይ ዘይኮነ ዘመንና ብዘምጾ ኣብ ነፍሲ ወከፍ ክፍሊ ኣብ ነፍሲ ወከፍ መደቀሲ እዩ ዘሎ ስለዚ ኸኣዩ ነተን ኣፍኣዊ ኣዛንኩም ካብ ምስማዕ ኣፍኣዊ ዓይንትኹምን ካብ ምርኣይ ዕገትወን ንዝብል ዘሎ ብንጹር ኣቐሚጥዎ ፍቃድ ኣምላኽ ዝገበርኩምሉ ዝሓለፈ ዘመን ይኣክል እዚ ፍቃድ ኣምላኽ ዘርዚርዎ ኣሎ ብታ ጥቕሲ ከምቲ እቲ ብዕብዳንን ብፍትወት ስጋን ብስኽራንን ብጓይላን ብመስተ ብርኹስ ኣምልኾ ጣዖት ክትነብሩ ከለኹም ፍቃድ ኣሕዛብ ዝገበርኩሞ ዝሓለፈ ዘመን ይኣክል ስለዚ ሓብትና ተንቢት ከተንብበልና ኮላ ኣብ መዝሙር ዳዊት 119:37 ባዕላህና ንዓይንትና ክንቋጻጽሮ ዓቕሚ ስለ ዘይብልና ነታ ኣካላትና ዝቋጻጸር ኣምላኽ ንኽሕግዘና ኣብ ህይወትና ኣካላትና ክቋጻጸረልና كنحاتو فقاد كنهبو مئنتي نعينتي كامراي كنتنت ملسن بمجدخا هياو قبرني انتايلي زي جمر ابزي بأملاخ داويد
اللبي نام مسكرات كامبر نام الساعة جنزب يتزبله نعينتي كامر أي كنتنت ملسن بمجدها هي وجبرني نتي أفرحات كاز مرح قالكا قبل بي يحضروا نعينتي كامر أي كنتنت ملسن بمجدها هي وجبرني زي حسبوا زي استنتنو بحنت الجزية أبنا حسوا خلوا بيت ساباوي برسابيه كتحلف نجازة عند خدت شعوني شعوب عين تأميتيو أب بزح مقدرة وديقو مالي سلازم بتمكرو نزل سلاز ترد دحر حجيكم زمسلا جيغا خيفصم نعينتي كاميرا اي كنتنت ملسني سلازم ناي وترو صلوتنا خون نعينتي كاميرا اي كنتنت ملسن نلبي نام مسكرات كامبر نابس الساعة جنزب اي تزنبلو نعينتي كاميرا اي كنتنت ملسن بمجدخه هي وجبرني نتنا فرحات كاز مرح قالكا قبل بي احضر رويو سلغلاتو እግዚአብሔር ዝተመስገነ ይሁን ቃል ጎይታናን መድኃኒታችን ኢየሱስ ክርስቶስ መምህር ሳራ ዘንበባልና ማቴዎስ 5:29 ክሳብ 30 እግዚአብሔር ዘይከብረሉ ዝዕንቅፈና ዘበለ ዝዕንቅፈና ሐሳባት ይሁን ዝዕንቅፈና ጠቅምታት ይሁን ዝዕንቅፈና ጸጋታት ይሁን ዝዕንቅፈና ዝምድናታት ይሁን ቤተሰብ ይሁን ውሉድ ይሁን ወላድ ይሁን በዓልት ቤት ይሁን ኩሉ እቲ ካብ ኣምላኽ ካብ መገዲ ጽድቂ ዝኣልየና ዘበለ ኩሉ ዓቕምና ክንቃለሶ ካብ መገዲ ኣምላኽ ንዝዕንቅፈና ዘበለ ግን ኩሉ ርክብና ክንበትኽ ቃል እግዚአብሔር ኣጸቢቑ የለብመና እዩ ኣብ ቁጥሪ 6 በፂሕና ኣለና ናይ ቁጥሪ 6 ሓንቲ ጥቕሲ ኣቐሚጥሎ ቀዳማይ ተሰሎንቄ ይቕሬታ ቀዳማይ ተሰሎንቄ ምዕራፍ 4 ቁጥሪ 3 ከምኡውን ቀዳማይ ተሰሎንቄ ምዕራፍ 5 ካብ 18 ክሳብ 23 እታ ቀዳመይቲ ሓብትና ረዘነት እታ ካልኣይቲ ቀዳማይ ተሰሎንቄ 5:18 ክሳብ 13 ከዓ ሓብትና ህይወት ከንብባልና እነ እንታይ ኣትብል ዘላ ቁጥሪ 6 እዚ ድማ ነቲ ኢየሱስ ክርስቶስ ዝፈትዎ ክትፈልጡን ምስጢር ድሕነትኩም ክትርድኡን ስለምንታይ እዩ ዙርያ ዓይንትኩም ዓምትወን ዝሰማዕ ኣእዛንኩም ኣጽምምወን ዝብለና ዘሎ ከመ ታእምሩ ፈቃዶ ለኢየሱስ ክርስቶስ ወትለብው ምስጢረ መድኃኒትክሙ እዚ ድማ ነቲ ኢየሱስ ክርስቶስ ዝፈትዎ ክትፈልጡን ምስጢር ድሕነትኩም ንኽትርድኡን እዩ ስለ ቃላቱ እግዚአብሔር ዝተመስገነ ይሁን ሕራይ ሓብትና ረዘነት ቀዳማይ ተሰሎንቄ ምዕራፍ 4 ቁጥሪ 3 ፍቃድ ኣምላኽ እዚ እዩ ቅድስናኹም ካብ ምንዝርና ክትርሕቁ እሞ ኣባያት ውድእ ቁጥሪ 5 በሓንሳብ ቁጥሪ 4-5 እሺ እሞ ከምቶም ንኣምላኽ ዘይፈልጡ ኣህዛብ ብፍትወት ትምኒት ዘይኮነስ ነፍሲ ወከፍኩም ንሰበይቲ ኺዳኑ ብቅድስናን ክብርን ምሕላይ ክፈልጣ እዚ ፍቃድ ኣምላኽ እዩ አሜን አለ ህይወት ይስማዓልና አራይ ሀብትና ህይወት እሺ ቀዳማይ ተሰሎንቄ ምዕራፍ 5 ካብ 18 እስካብ 23 ያትብል እዚ ምእንታኹም በክርስቶስ ኢየሱስ ፍቃድ ኣምላኽ እሞ ብኩሉ ኣመስግኑ መንፈስ ኣይተጥፍኡ ትንቢት ኣይተንዓቑ ንኩሉ ተዓዘብዎ ነቲ ሰናይ ሓዝዎ ካብ ክፉእ ዘበለ ኩሉ ረሓቑ ኣምላኽ ሰላም ባዕሉ ከዓ ንኩልነትኩም ይቅድሶ በቲ ምጽአት ኢየሱስ ክርስቶስ ብዘሎ መንፈስኩም እውን ነፍስኩምን ስጋኹምን ብዘይ ምንዓክ ርከብ ይተሓሎ አሜን አሜን ስለ ቃላቱ እግዚአብሔር ዝተመስገነ ይሁን እዚ ድማ ነቲ ኢየሱስ ክርስቶስ ዝፈትዎ ክትፈልጡን ምስጢር ድሕነትኩም ክትርድኡን እዩ ንምስል ዓለ ተሓሒዙ ማለት እዩ ኣእዛንኩም ኣዕሩ ዝሰማዕ ኣእዛንኩም ኣጽምሙ ዝረአ ዓይንትኩም ኣዕሪሩ ዝብለኩም ዘለኹ ንምንታይ ኮይኑ ምስ በለ ፍቃድ ኣምላኽ እዚ እዩ ቅድስናኹም ካብ ምንዝርና ክትርሕቁ ከምቶም ንኣምላኽ ዘይፈልጡ ኣህዛብ ብፍትወት ትምኒት ዘይኮነስ ነፍሲ ወከፍኩም ንሰበይቲ ኺዳኑ ብቅድስናን ክብርን ምሕላይ ክፈልጥ እዚ ፍቃድ ኣምላኽ እዩ ስለ ቃላቱ እግዚአብሔር ዝተመስገነ ይሁን ደጊሙ እዚ ምእንታኹም ብክርስቶስ ኢየሱስ ፍቃድ ኣምላኽ እሞ ብኩሉ ኣመስግኑ ተን ደረጃታት ኣቐሚጥወን ኣሎ ንሰን ምስ ሓለፍካ ዝመጽእ ክብሪ ብአን ተኸድና ዝመጽእ ዓወት ብአን ተኸድና ዝመጽእ ሞገስ ክቐምጥ ከሎ መንፈስ ኣይተጥፍኡ ትንቢት ኣይትንዓቑ ንኩሉ ተዓዘብዎ
نتسنى حزوه كاب كفؤ زبل كل رحقو نأملاخ سلام كأبعلو نقول لنتناهم يقدسو بات مساعات يسكريستوس بزلو منفسكم من نفسهم من سقاهم من بزي منكب كركب يتحلوي سلقالاتو እግዚአብሔር ዝተመስገነ ይሁን ቁጽሪ 7 በጽሕና ለና ኣብ ቁጽሪ 7 ካልኣይ ቆሮንቶስ 4:16 ኣዴና ኣይነ ዓለም ኤፌሶን 4:22 ክሳብ 24 ሓብትና ሙሉ ኢሳያስ 54:13 ሓውና ሳሙኤል ዕብራውያን 8 ካብ 8 ክሳብ 12 ዝጥዕመክ እንተኮይኑ ሓብትና ፍረወይኒ حراي قصري شوعته أتم بكريستوس التمكح كبرات سووت نانستن نتتجبار نفس سرحو እግዚአብሔር ኪዳን ሕጉ ዘጽናዓልኩምን መንፈስ ቅዱስ ዘሕደረልኩምን ንስኻትኩም ኢኹም حراي አዴና አይነ ዓለም ላይ ቆሮንቶስ 4 وزرع 10 بحث عند الله هو صبق ايش اتعاشا زحلفن قليلن صببانا ما عليا زي بلو بلوت نايزل عالم ملو رزين كبري يدالو ولنا اي امه اتي ناي وصاي سمنا انت دوناي وصاي سمنا انت بس اكو اتي وشتنا عبد صباح يحدث الله سلازي عين حللن إنا امين كبر نزخر سيكون امين الشعاز حلفن قليلن صببانا ما عليا زي بلو بلوص نايزل عالم ملو رزين كبر يدال ولنا ايمو اتناي وصا سبنا انت بس اكو اتوشنا ابص صباح يحدثالو سلازي عين حللن إنا كبر نزخر سميون حراي حبتنا ملو ኤፌሶን 4 ካብ 22 ክሳብ 24 ነቲ ቅድም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢትኩም በቲ ናይ ኣእምሮኹም መንፈስ ክትሕደሱ እሞ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ተፈጥረ ሓድሽ ሰብ لباسو امين قال هيوت يسمع لنا نتقدم التملالسكم له بتميت حتى زطفا ارغيت سقنطيتكم بتنا يا امركم منفس كتحدثمو اتبناي حق صدقن قدسنان بملكع املاح تفطره حدش سب مسلو كبرن زخرسوم يكون እግዚአብሔር بملكعن نسب بملكعن بمسلون نز ملكعز نتقدم محطو نتقدمي ودقاتو زنبرو كمسليم قدسانا ابوتاتنا ملو عدميهم مس أملاخ زملالسو حراي حاونا ساميل إساياس 54:13 حراي كلاتهم دقخي بإግዚአብሔር كمهرو يوم سلام دقخون عبي كخون يوم امين كم يقبرلنا كلاتهم دقخي بإግዚአብሔር كمهرو يوم سلام دقخون عبي كخون ناب أملاخ مسمصنا نت እግዚአብሔር زي كبرلو ነገር ምስ ጎሓፍና ዝመጽ ኩሉ ነገር ማለት حراي حبتنا ፍረወይኒ ጥዕመክ ደኸውን حراي حبتنا ፍረወይኒ እንደዘይ حبتنا ፍረወይኒ ዳይ ግበር ምልክት ግበርለይ ጥዕመክ ተኾይኑ حراي أبونا እግዚአብሔር ይደግፍኩም ዕብራውያን 8 ካብ 18 ክሳብ 12 حراي شومونت أتفضل أبونا 8 ክሳብ 12 10 ዕብራውያን
شمونته كاب قطر شمونته 7 10 خلته سلازخا إننا نقفهم كم زيبل إنه أبيت إسرائيل مسبيت يهودان حدش كدان زات ولن معلتات كمساين يبلك زي أبيهر كم تابي إيدهم حيزة كم مدر قبسي كوصام كلخو معلتي مس أبوتاتهم كلخو معلت مس أبوتاتهم زاتخو كدان أيكونن نساتهم بخيداني أيصن عنمو أنا ونشلل بالكوم يبلك زي أبيهر دحرتن معلتات تياتن مسبيت إسرائيل زات وخيدان إزئيو نحقاقاتي أب حسابهم كأتوا أب لبهم كتصحفوا إيه أنا أملاك خونهم إيه نساتهم من هزبك خونهم إيام يبلك زي أبيهر عمساهم كمحر إيامو نحات إياتهم من دحرزي أي كذكرون إيه كامن أشتهم كساب عبيهم زفلطوني سلازخونو نفس وكف نودع عدن نفس وكف نحون نئزقي فلطو إلو أيك مهران إيو أنت تقصي هذا لا تخو الدعوة خلقو عدت كان بمبالو نتقدماي أقرقو اتبزا أرقن زبالين قنا نتفقات قربا إيو እግዚአብሔር ቃለ ሕይወት ይስማዓልና እግዚአብሔር ይደግፍኩም አቡነ ቁጽሪ ሸሞንተ መዝሙር ዳዊት 68:18 ኤፌሶን 4:8 ሓደ ዓይነት መልእኽቲ እዩ ዘለወን መዓዛ ቅዱሳን መዝሙር ዳዊት 68:18 ሓብትና ትምኒት ከዓ ኤፌሶን 4:8 ድሕሪ ሰብ ኮይኑ መከራ ምቕባሉ ድሕርቲ ሰብ ኮይኑ መከራ ምቕባሉ ናብ ሲኦል ወሪዱ ንነፍሳት ሞታን ናብ ህይወት ዝማረኸ ንሱ እዩ ራይ መዓዛ ቅዱሳን الرابنا مزمور داوود 68 ቁጥሪ 18 الرا نابلع علي ديبكا مركو مارخكا أب إجزابيهر أملاخ كنبروس كابسب كابتوم تسعررت إقوى وهبت تقبلكا سلغالاتو إجزابيهر استمسجنا يهون آمين الراي حبتنا تمنيت እሺ መልእኽቲ ኤፌሶን ምዕራፍ 4 ቁጥሪ 8 ስለዚ ከዓ ናብ ላዕሊ ምስ ደየበ ምርኮ ማረኸ ንሰውን ውህበት ሃበ ይብል ቃለ ሕይወት ይስማዓልና حراي نازي سفت كوبي إديت كنقبرينا كمزي تريو زلهم عب قصريت الشعاتن 10 تزاليل له قصريت الشعاتة من البعض توم مصحف زحسكم نسو تموت نابو خورد كله زرعايو ويتايو تدنغا قنا عياليون كم تنخالوت موحات زلمدو مثلو رومي شومنت سلسته حبتنا رزنت نحجي بسجا سلازدخمه كجبرو زي كنالوس أملاخ نوردو بمثلي حاتياتينيا سجان كم سواتي حاتيات ديهو نت حاتيات بسجا خنانو لقالات እግዚአብሔር ይስተመስገን ይሁን ቃለ ሕይወት ይስማዓልና آمين ቶም መጽሐፍ ዝሓዝና ኣብ ኢድና ስለዘሎ ጸገም የለን ቶም መጽሐፍ ዝሓዝና ግን ኣብ ዝመጽእ ክንርሞይና ክልተ ተኣሽሙ ሚስ ኮይነን ኣለዋ ቁጽሪ 10 ግርማ መለኮቱ ምስ ረኣየ ግና እዚ ሰብ ኮይኑ ነቲ ኣባይ ዘሎ ናተይ ካብ ስልጣነይ ዝምንዝዓኒ ዘሎ መን እዩ እናበለ ብዓብይ ቃል ኣወየ ሮሜ 5:14 ክሳብ 15 ሓብትና ህይወት እሺ رومي 5:14-15 موتجن كاب أدم جميرو خسع موسى أبتم معري بتي أبسا أدم حتى
ዘይገብሩውን ሰልጠነ ኣዳም ከዓ ምስሊ እቲ ዝመጽእ እዩ ግናኸ እቲ ውህበት ጸጋ ክንድቲ ኣበሳ ኣይኮነን ኣበሳ ሓደ ሰብኣይ ብዙሓት ሞይቶም እዮም እሞ እቲ ጸጋ ኣምላኽን ውህበትን ብጸጋ እቲ ሓደ ሰብኣይ ማለት ኢየሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ ኣሜን ኣሜን ስለ ቃላቱ እግዚአብሔር ዝተመስገነ ይሁን ኣሜን ኣብ ጥቕሲ 10 ተበፂሕና ኣለና ከም ተቀዲመ ዝበልኮ ትሽዓተን 10 ኣብቲ መፅሓፍ ኣለዋ ብሶፍት ኮፒ ምስ ኮይነን ኣለዋ ሰለትኩም ዘኩረና ብዝመፅእ ግዜ ኣሪምና ከነምፀን ስለዚ ብዛዕባ ጎይታ ኢየሱስ ክርስቶስ ብዛዕባ ድሕነትና ብዛዕባ ተበጃውነትና ኣቦታት ቤተክርስትያን ንቃል እግዚአብሔር ክሳብ ክንደይ ኣብቲ ግዜ እቲ ብሙሉእ ኣብ ልቦም ተጻሒፉ ከም ዝነበረ ከምዝና ሕጂ ወረቀትን ሶፍት ኮፒን ኣብ ሶፍትዌርን ኣብ ዘይነበረሉ ግዜ ኣብ ብራናታት እንዳጻሓፉ ነዚ ዘውረስና ክብሪ ምስጋና ንእግዚአብሔር ኣምላኽና ይኹን መጸጎኦ በረኸቶም ምስ ኩላህና ይኹን ስለዚ ሃይማኖት ኣበው ማለት መተካእታ መጽሓፍ ቅዱስ ዝመስሎም ብዙሓት እዮም ገለ ብዘይ ፍልጠት ብስሕተት ገለ ብድፍረት ሃይማኖት ኣበው መጽሓፍ መተካእታ መጽሓፍ ቅዱስ ዝመስሎም ብዙሓት እዮም ሃይማኖት ኣበው አንጻር መጽሓፍ ቅዱስ ዝመስሎምን ብዙሓት እዮም ሃይማኖት ኣበው ሰባት ዝደረስዎ ድርሰት ዝመስሎምን ብዙሓት እዮም ስለዚ ክንፈልጦን ከነፍልጥን ሓላፍነት ናይ ኩላህና እሞ እግዚአብሔር ከምዚ ዝመሰለ ኣፍ ደገ ዝኸፈተልና ካባና ይኮነን ክብሪ ንዝኽርስሙ ይኹን ሕጂ ናይ መዝሙር ግዜና ኣኺልሎ መዝሙር ክትዝምሩ ወይ ክትዝምራ ዝጥዕመኩም ምልክት ግበሩለይ ራይ ማዕዛ ቅዱሳን ሓብትና ይደሓፋ ቢላላ ካልኦት ዘሚርኩም ዘይትፈልጡ ኩሉ ግዜ ማዕዛ ቅዱሳን ሓብትና ቶም ሓደስቲ ዕድል ሃብዎም ኢላ ስለተፍቅደልና ካልእ ዘሚርኩም ዘይትፈልጡ እንተለኹም ክቅበለኩም ኣቦና ህይወቴ ኣነ መዝማር ክስተጋብልኒ ግጥሚ ግን ኣላትንታ መዝሙር ከንብባ ክእለ ከብላ ግን ኣይክእልኒ ሶሪ ኣራይ ማዕዛ ቅዱሳን ክትዝምረልና እሞ ብድሕሪ እታ ግጥሚ ከተንብቤ ዓድል ትረክብ ሓይሽኩም ቴንክ ዩ ኣራይ ቀጽሊ ማዕዛ ቅዱሳን ሓብትና እግዚአብሔር አገልግሎት ይባርክ አሜን አሜን ክብርን ምስጋና ንመድሃኒ ዓለም ይኹን አሜን እዛ መዝሙር እዚኣሲ ኣብ ናይ ኮቪድ ግዜ እንዲያወፅያ ኩሉ ግዜ ምስራሕ ክኸይድ ከለኹስ ኣብ ጽምዋ ዘይዝወረሉ እዋን ዝነበረ እንዳሰማዕኽዋ ዝኸይድ ነበርኩ ሕጂ ከዓ ከዝምራ እግዚአብሔር ንዑ ሕሊፉ ከዓ ከም ዘብፅሐና ኣምላኽ ተሓልፊ ኩሉ ጾም ጸሎት ጥራይ ንግበር ተስፋን ዓቕልን ጥራሕ ንግበር ክሓልፍ ኩሉ ብሓይሊ እግዚአብሔር ትብል እሱ ሓሊፉ ሕጂ ከዓ ናብዚ ተሰጋጊርና ዘለና እግዚአብሔር ከዓ ተሰጋገረና ክብሪ ንዑ ይኹን አሜን ስም አብን ወልድን መንፈስ ቅዱስን ሓደ ኣምላኽ አሜን ክሓልፍ ኩሉ ጾም ጸሎት ጥራሕ ንግበር ተስፋን ዓቕልን ጥራሕ ንግበር ክሓልፍ ኩሉ ብሓይሊ እግዚአብሔር ክሓልፍ ኩሉ ጾም ጸሎት ጥራሕ ንግበር ተስፋን ዓቕልን ጥራሕ ንግበር ክሓልፍ ኩሉ ብሓይሊ እግዚአብሔር ክንደይ እንድዩ ሓሊፉ ዝሓልፍ እኳ ዘይመስል ክንደይ እንድዩ ወጊሑ ዝወግሕ ዘይመስል ኩሉ እኳ ሓሊፉ እዩ ብሓይሊ ኣምላኽ ኣማኑኤል እዚ እውን ክሓልፍ እንድዩ ናብኡ ወዲቕና ንማህለል አሜን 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 ከም ፍቓድካ ኩሉ ይኹን አሜን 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 ከም ፍትወትካ ኩሉ ይኹን ክሓልፍ ኩሉ
ጾም ጸሎት ጥራሕ ንግበር እዚ እውን ክሓልፍ እንድዩ ብሓይሊ እግዚኣብሔር ኣሜን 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 ከም ፍቓድካ ኩሉ ይኹን ኣሜን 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 ከም ፍትወትካ ኩሉ ይኹን ክሓልፍ ይኹሉ ጾም ጸሎት ጥራሕ ንግበር ተስፋን ዓቕልን ጥራሕ ንግበር ክሓልፍ ይኹሉ ብሓይሊ እግዚኣብሔር ክሓልፍ ይኹሉ ብሓይሊ እግዚኣብሔር ክብርን ምስጋናን ንመድሃኒዓለም ይኹን በይነይ ዝዝውረሉ ሰዓት ወላ ሓደ ሰብ ፅምፅም ብል በጀካ ኣነ ወላ ሓደ ድራይቭ ዝገብር ዘይነበረን ኣብ ስራሕ ዝኸድ ኩሉ ሰዓት ኣየብኮርኩን እሞ ካብኡ ዘውፅአኒ እግዚኣብሔር ከዓ ነዛ ሰዓት እዚኣ ኣይርስዓን በዛ መዝሙር እዚኣ ኩሉ ግዜ ይዝክራ እሞ ክብሪ ንኣምላኽ ይኹን ይቐኒየለይ ኣቦና ኣሜን ኣሜን ነቲ ዝሓለፈ መቕዘፍቲ እንዳዘከርና ነቶም ሽዑ ዝሓለፉ ብጸሎት ናብ ኣምላኽ እንዳቕረብና ነቲ ዘሰጋገረና እግዚኣብሔር ክብሪ እንዳሃብና ከነመስግኖ ንዝመጽእ እውን ከምኡ ዝመሰለ ንዓለም ዝቐጽዕ መከራን መግደራን መቕዘፍቲ ከይመጽእ ብዓቕምና እናተጠንቀቕና ንህዝብና እንዳለበብና ክንነብር ፍቓድ እግዚአብሔር ይኹን ዘመን አገልግሎት ኪባርኽ ዝማሬ መላእክት የስማዓልታ ማዕዛ ቅዱሳን ሀብትና ከሐልፍ ይኹሉ ጾም ጸሎት ጥራይ ንግበር እዚውን ከሐልፍ እዩ በኃይል እግዚአብሔር ተስፋን ዓቅልን ጥራይ ንግበር ከሐልፍ ይኹሉ በኃይል እግዚአብሔር ስለቃላቱ እግዚአብሔር ዝተመስገነ ይኹን ሀብትና ክትዝምሮ ኮላ ኣብ ድሕሊናይ ዝመጻኒ ካብ ቃል እግዚአብሔር ሲ አቶም ይሁዳን ኢየሩሳሌምን ንስኻትኩም ሲ ኣብዚ ኣይክትዋግኡን ኢኹም ንቅድሚት ኣቢልኩም ዳኣደው በሉ እቲ ምድሓን እግዚአብሔር ምሳኻትኩም ከም ዘሎ ረኣዩ ኣይትፍርሑን ኣይትሸበሩን ከዓ ጽባሕ ናብ ቅድሚኦም ውፁ እግዚአብሔር ድማ ምሳኻትኩም እዩ ሽዑ ዮሳፋጥ በገጹ ናብ ምድሪ ፍግም በለ ብዘለው ይሁዳን ኣብ ኢየሩሳሌም ዝቕመጡ ዝነበሩን ከዓ ንእግዚአብሔር ክሰግድሉ ኣብ ቅድሚ እግዚአብሔር ብገጾም ተደፍኡ እዩ እቲ ናይ ትብዓት ናይ ዮሳፋጥ ነቲ ክመርሖ ከሎ ብቅድሚኦም ዝነበረ መግደራብ ቅድሚኦም ዝነበረ ፀገም ኣብ ካልኣይ ዜና መዋዕል ምዕራፍ 10 የዘንብብ ዘለኹ ካብ 17 ኣብ ቅድሚኡ ዝነበረ ክስገር ዘይከኣል ነገር ብኩሉ ተኸርዲኖም ማይ ክረኽቡ ዝስተ ክረኽቡ ዘይክእሉ ፀላዮም ኩሉ ዕርዶም ዓሪዱ ኣብ ዘፅበሎም ዝነበረ ግዜ እቲ ምድሓን እግዚአብሔር ምሳኻትኩም ከም ዘሎ ረኣዩ ኣይትፍርሑን ኣይትሸበሩን ጽባሕ ኣብ ቅድሚኦም ውፁ እግዚአብሔር ድማ ምሳኻትኩም እዩ ስለዚ እግዚአብሔር ምሳና እንተዳሃልዩ ኩሉ ነገር ከሐልፍ እዩ ትማሊ ብዙ ሓሊፍ እዩ እዚ ናይ ጽባሕ ከዓ ጽባሕ ከሐልፍ እዩ ወኩሉ ከሐልፍ እዩ ዓለምን ፍትወታን ከሐልፍ እዮም እቲ ከም ፍቓድ እግዚአብሔር ዝገብር ግን ንዘለዓለም ክነብር ኢሉ ከሐልፍ እዩ ኩሉ ጾም ጥራይ ንግበር እዚ እውን ከሐልፍ እዩ ብሓይሊ እግዚአብሔር ተስፋን ፍቅርን ጥራይ ንግበር እዚ እውን ከሐልፍ እዩ ብሓይሊ እግዚአብሔር ካብቲ ነዊሕ መዝሙር ምስቲ ግዜና ክኸይድ ቁርፃ ቢለት መእተው ጥራይ እሽምስ ዘለኹ ሕራይ ምስ ቃል እግዚአብሔር ነተሓሕዞስ ክዝመዝሙርና كلاي زينا موال معرف 10 شوعتن 10 شمونتن ينبيبه حراي كالوت مسقال እግዚአብሔር ዝኸይድ መዝሙርና مسقال እግዚአብሔር ነተሓሕዞ صوم حراي سوري بونا دحن غسل هو تعب وانت عشي مس ابتا ناي ጸሎት እንዲያሞር እቲ أما زحفتنا بطعمي it was touch my heart بالكلاسي እቲ مزمورسي كحلفي بلاس كبتصلومتن بصومنسي كل خركب تخيلي خا خوينا تبيلات نمو اب ماتيوس 21 22 بحسابين
يوسس مليسو بلا امنت انت علياتكم امو انت دي توالاويلكم اذا ام بلس كم زخانة تطراي ايتقبرون نزخرن اقا تنس ناب بحري ودق تبلوا امو كم زخون امينكم بتصالت التلمنوا كله خم ترخبوا بحقي يبلوكم اللهو امو النساس تي كحل في زبالات تسي بتصالت كله سي خم نركب امنتن تصالتن كم اندحرازو تيرناس كل خم نركب إلى إخستاجر يعني زي تعم زبق هيوت حبتنا عسران حدن داويد ماتيوس عسران حدن كاب عسرا صاب عسران كلتن قال هيوت يسمع لنا أبوتاتنا حواريات بتا أبتا بلس زخوانا نقرات مستقرمو قويتا يسكرسوس بو غيرو ازيت رأي يكون انت قبرو امنت انت الليكم نزي انبازي قعز تبلومو يقعز نزي ساقلا نزي قرابزي كاو تتخيلكا مساء تبلومو يخون تباهيلو ازخا قدسان أبوتاتنا أبا إبراهام سمعون سفايا أساءن أب هاجر قبسي بتكبار زي تكبرو جبل المختم زبها لابت انباخ ساب حجة أمرات زقبرلو حيل امنت كساب كندي كم زحلف كساب كندي كم زساقاقريمو زابير زبنا قلقلوت كي بارخ هيوت حبتنا الرأي كالوت بمرقيت أسام له الرأي سامحوي أب إبراويان معرف حدا كاب 10 تجميرة هو جاب 10 تخلته نبب الرأي دما قويتاي نسخها كاب قدم نمدري سرت كايا سماياتون قبر داو كايوم زياتهم كتفيهم نسخها قنا تنبر كلون كم كدان كبلي كم على دما خطقلو إخا تلوتوني نسخها قنا خم قدم كايخا عمتات كاون أي وداني آمين آمين قال هيوت يسمع لنا سامحونا زابير مسجن أزي كاب أبولي كدانا مزمور داويد 102 كاب عسران حاموشن كساب عسران شوعاتن أبونا داويد أنفس كدوس تجليز له نزي جليز ومه زابير مسجن ويتاي نسخة خاب قدم نمدرس الرد كايا سماياتون جبرا داو كايوم زياتهم كتفيهم نسخة قنات نبر كلون كم كدان كبلي كم على باخ تقللهم يخا كلوات يوم نسخة قنا كم قدم كايخا عمتات كاون أيك وداني قال هو يسمع لنا ساميل الحونا حراي قالوا أبانا ترحس له حراي دينا ترحس الراي كم يمسخهم سدرانا زاوير مسجن وع سلام أتخن سلام أنا حكم لنا الراي مزمور داويد عسران شوعتن 14 سي بإكزابير تتصفو برت لبخا قد يبل أجوكا هو بإكزابير تصفى قبر مساعد خير كينا سمعتني ما كبر بحكي وتي تسفاز غر زي مثل زي سجر زي مثل بزع عينت زي لبخا قد يبل أجوكا تقولو نجارس نزفرها نزرع عادة أب كدميو بزح بالدهوتات نزلوا إبمه ناي بحق مساعد خير قال هو يسمع لنا هدينا ترحس الرأي كالوت نتا صومن صلوت انتراي نقبر الزون كحلفي بحيل إكزابير كم زي مسألة عالية يلقوا تاس كريستوس بزي صومن صلوتن أي وزني ماتيوس 10 شوعات 10 حدا كم زي مسألة عالية بزي صومن صلوتن أي وزني تسفان عقل تراي يبلالو بتسفا تحقوسو كل جزء نتاخن رسع زي بلنا رومي 10 تخلته بتسفات تحقوسو بصبابات تعقوسو صلوت عزوترو أبحانت تقص سلست عبيتي ملأغتات إكزابير اللوامو سلغالاتو إكزابير استمسقنا يخون هيمانة أبو معراف 4 كاب تقص حدق 10 إنارينا مخنياتو مستقزينا 10 قصتاتي زلوه مستقزينا نحنا نتلنا أملاخ انتفقدو معراف 4 كاب 10 حدق 10 زلو 10 تقصات
أبز مسجزين إحنا أنت لنا أملاك أنت فقدوا خنرينا من الباتهم دحري لكم زعتهم هيمنة أبو معرف 4 كاب تقصي حدا كاب كسر حدا 7 إنه هنريز إحنا الشعاتن 10 أبزي سوفت كوبي يهلوان أبتي مسحف جن بتخكل تقميت أنا اللوا كم فقد أملاخون أريمنا هنمسنينا سلازة أبزنا إلو مزرعنا يو إذا تردي المستعجية مالت انتايلنا من البعض حرزاتهم المستعجية مالت تمهرته وعات مالتي تمهرته وعات مالت كحبو مستير مالت بسأجا أملاخ بقلت أملاخ انت زي بينو نجارة دحنت نجارة تسجاونت مستيرة تسجاونت بناي سجا أمروز بالصح كم زي كنا زجلز بزعبا قويتنا يسوع كريستوس دحرت نسأو قدم عرقاتو 4 معلتي نتوم 120 بيتسب مالت نعسر تخلت هوريات نسالسان شريشن قدوسان اديتات نتوم 7 كلتا ناردتي 120 بيتسب زبحالو زياتهم يوم نزياتهم بقلي يخون بقوباعي يخون لو بحبرت يخون ببخلتا ببسلستن ناتا قلسة زترقوم اللوم زمهرم زنبرة تمهرتي بملو انتايلا بقدس بيتغرسيان المستعجية ويكاعت مرتهو بقات إلى نابنت نتوم ني يماهوس زخور زنوارو قليبان لوكاسن آتوم نبياتن صحفاتن نزتنبيو نمردع نمقبال لبوم زدون كي عياشو نابلة زغان نحومن زلا بومم زنبرة دحرت نسايو مالد أبحرت يا طبريادوس نداخدن دك مزامرتو خمي غرو تسفا خمزهابهم كمي غرو كابود قت حلافنتهم دربيهم تم شوعاتهم رؤيات نبحرت طبريادوس نام مقفاف عساخ من لسو خلو خمي غرو نداغن نحن تسفا ندهابه خمز ملسهم نزو خلو كاب تنسايو حساب عرقه تزلو قويتا اس كريستوس مس دك مزامرتو مستهم 7 كلتنا ردت مستن 30 شريشن قدوسات انستي زغبرو زنبره اغلغلوت زغبرو زنبره تسفا زغبرو زنبره مغلاص كله تمهرته بات يبحال تمهرته بات المستعجيا يبحال مو ابزناي لومي እዚ ተረድየ ወይ ካዚ አይተረዳአንን ዝብል ተሎ ትግዜና ክንጠቀመሉ ናይ ጉባኤት ግዜ ነቲ ግዜና ንጠቀመሉ ናብ ጉባኤ ወፍየለሁ አቦና ምርጌታ ቃል ህይወት ተስማዓልና ስለ ኩሉ ነገር እግዚአብሔር ተመስገነ ይኹን አብዛና የሎም ምሸት ዝምሃርኩምና ኩላሲ እግዚአብሔር ሲ እንታይ ይጽሕፍ ነይረ እግዚአብሔር እንተ አይበሃልን ንሕና ግን ኩሉ ህይወትና በእንተ እዩ ኩሉ ታሽሙና ማለት እዩ እጂ ነቲ እንተ ክንብል ከም እንተ ክንብል ክህልወና ኣብ ኣእምሮና ከማን ከም ዘይብሉ ምክንያቱ እግዚአብሔር እንተ ድበሃል አምላኽ አይኮንን ንሕና ኢና እንተ ኢለ ይሓስብ ነይረ ምክንያቱ እግዚአብሔር ንዓና እንተ ድብል እንተ ተመሊስና ጥራሕ ዝጥቀመላ ኮይኑ ስምዐን እምበር ንሕና ግን እግዚአብሔር እንተ ገይርዎ እንተ ክኢልዎ እንተ ፈጺምዎ ኢልናስ ንእግዚአብሔር እንተ ከም ዘይትምልከቶ ከም ዘይ በቃ ኢለ ይሓስባ ነይረ እቲ ኩሉ ማለት ብከምዚኣ ኣስተንቲነያ ቃል ህይወት የስማዓልና ጽቡቕ ኢኻ ኣስተንቲንኪ ቃል ኣምላኽ ከዓ ከምኡ ዝብለና ኣብ ወንጌል ማርቆስ ምዕራፍ 9 ቁጽሪ 23 እንታይ ኢልዎ ትኽእል እንተኾንካ ይዝብል ትኽእል እንተኾንካ ሕጂ እንታይ እዩ ኣብ ከኣልነቱ ኣይተኣማመነን ማለት እቲ ቃል እንታይ እዩ ዝብል ናብ ደቀ መዛሙርቱ ከም ዘምጽዎሞ ኢየሱስ ርኹስ መንፈስ ዝሓደሮ ሰብ ከም ዘሕወየ ኢሉ ምናልባት ምስቲ ዘለና ግዜ ክንከይድ ምእንቲ ምስ ረኣዮ ናብኡ ኣምጽዎ ምስ ረኣዮ ሽዑ እቲ መንፈስ
ፈንጠርጠር ኣበሎ ናብ ምድሪ ወዲቑ ኣንገርገረ ገዓረ ከዓ ኢየሱስ ድማ ነብኡ እዚ ካብ ዝሕዞ ክንደይ ዘመን እዩ ኢሉ ሓተቶ ንሱ ከዓ ካብ ንእስነቱ ከጥፎ ብዙሕ ሳዕ ኣብ ሓውን ኣብ ማይን ደርቢዎ ገለ ትኽእል እንተኾንካ ግና ደንግፀልና ርድኣና በሎ ሕጂ ገለ ትኽእል እንተኾንካ እታ እንተ ዝበሃል ኣብ ኣምላኽ ዝበሎ ኣምላኽ የድሕን ኢሉ ኣመነን ማለት እዩ ጎይታ ኢየሱስ ክርስቶስ ግን ንኹላህና ከምቲ ሓብትና መኣዛ ቅዱሳን እንተ ኸይንብል ምእንቲ ኢየሱስ ከዓ ትኽእል እንትኾንካ ትብል ኣለኻ ንዝኣምን ኩሉ ይከኣል ይበሎ ንዝኣምን ኩሉ ይከኣል ንኣምላኽ ጥራይ ዘይኮነስ ብሓይሊ እምነት እውን ኩሉ ይከኣል ምክንያቱ ጎይታ ኢየሱስ ክርስቶስ እቲ በኣይ ዝኣምን ካብቲ ኣምነ ዝገብሮ ንላዕሊ ክገብር ይኽእል ኢሉ ናይ ምግባር ዓቕሚ ሓይሊ ናይ እምነት ሂብና እሞ እንተ እግዚኣብሔር ኣብ ከኣልነቱ ኣብ ምሕረቱ እንተ ዝበሃል ኣምላኽ ከም ዘይኮነ ስለዚ ኣምላኽ ክገብሮ እዩ ክንብል ከም ዘለና እሞ ቃል ህይወት የስማዓልና መኣዛ ቅዱሳን ሓብትና ጽቡቕ ኢኺ ኣስተንቲንኪ ማርቆስ 9:23 ሕራይ ካልኦት ካልኦት ካብ ዝሎሚ ዘስተንተናዮ ካብ ዝሎሚ ዝረኣናዮ ሕራይ መምህር ሳራ ኣቦና ኣነ ድማ እንታይ ኣስተንቲነይ ኩሉ ሻዕ እውን ክንፅሊ ከለና መፀዊ ፀሎት ኣብቲ ናይ ኣጋብየ ድሕሪ ነፍሲ ወከፍ ሰዓት ዝፅለ ፀሎት ክንገብር ከለና ኣብታ መወዳእታ ናብቲ ዘይምርመንን ዘይውሰንን ፍልጠትካ ክንበፅሕ ዓድለና ትብል ፀሎት ኩሉ ሻዕ እየ ሓስባ እሞ እቲ ብዓናሲ ወይ ብምፀሎት ወይ ብምንባብ ቃል ኣምላኽ ንረኽቦ ኣይኮነን ካብ ኣምላኽ ዝወሃብ ህያብ ኮይኑ ይስምዓኒ እና ኣብኡ ክንበፅሕ እግዚኣብሔር ይሓግዘና ኣሜን ቃል ህይወት የስማዓልና እቲ ሕቡእ ምስጢር ዓለማውያን ክበፅሕዎ ዘይክእሉ ኢሉ ዘምፆ እዚ ምስጢር እዚ ብፆምን ፀሎትና ኣምላኽ ምቕራብ መንፈስ ኣምላኽ ከም ዝርከብ ሕቡእ ምስጢር ልሞስተኣግያት ምህርቲ ህቡኣት ዝብሎ ሕቡእ እንተኮይኑ ዳኣ ከመይ ገይሩ ተፈሊጡ እንድሕር ተፈሊጡ ከመይ ጌርካ ሕቡእ ትብሎ ኢሉ ጎይታ ኢየሱስ ክርስቶስ ግን እንታይ ኢሉ ካብ ብልህታትን ካብ ጥበበኛታትን ዝሰወርካዮ ንህፃናት ግና ዝገለፅካዮ እዩ ቃል ህይወት የስማዓልና እዚ ምግላፅ ምስጢር እዚ እዚ ምግላፅ ምስጢር እዚ እዩ ነቲ ዝተገብረልና ውዕለት ከነስተንትን ነቲ ዝተገብረልና ውዕለት ደው ክንብል ዝረዳእና እሞ እግዚአብሔር ይደግፍክን አገልግሎትክን ይባርክ መምህር ሳራ ራይ ካልኦት ራይ بصبغ تقاليسي نالبار دحر إلهم زعتو خيهلونا سبنتكم كابز حلافة قبر فلايو نتعاف أوزنهم كامسمع عف أو عينهم ون كامر أي عقتو عبد ساعتو مستنتق ستات رينا استنتين نيرنا كنم ببخلنا جن ندحرنا بتتق ستات زياتينا حراي عيننا كما قرنا عينا عيننا كنعمت كما قرنا عينا أذننا خنسمم زبل حتى خمس أسئلة خيل درجات ملختنا يلومي نقلن هيوتنا زغنا تاريخ زغنا ببعال كستو ببعال جلزي كونس نقل هيوتنا زمل كتير نرمو خابز زاستنتينا خابز نايلو مشت نبلو كمون أزي أي ترد عن نبلو نتلي تجزي جز دقرب دقائق اللوانا نتقملن أبونا حطوا اللاتني هيوتي الرأي هيوت حبتنا نور هالي نشتي الدليل ذلو سي أبكي كزر شو عتسي أتم أب كريستوس اتمكحو قدوسان سوتن أنستن بوشت إلبخم أب كريستوس حد خنو كمين نسخاتكم سي إتم زقابيهر مساخاتكم
كيدان زصنعلكم منفس قدسون زحدرلكم يخوم ميلو هجي سياتر دياتني أبتا تقصقن قال أي قرد قص مع تقلص مالتيو أبتا تقصقن أبتا 14 which is 10 بحسب يوازر لو زبايبل اتشعاز حلفن قليلن صببان ماليا زي بلوص نايزل على ملو رزين كبري يدالولنا إيمو اتناي وصائي سبنا انت بس اوكا اتوشتنا أب صبح يحدث الله سلازي عين حللنينا حجتانا تحتو زلاسي كترداني ترديات نلاق انتا اتناي وصائي سبنا انت بس اخلو كولوسي اتزي أمن ديو كما يزيابنا ولا بخلي يزرد الله እግዚአብሔር መስገን ስጋና خدكم كله منفسنا يزبرتع ማለት اوكي አብነት ሕጅኳ እግዚአብሔር መስገን ዋላ ብስነ ፍልጠቱን ጾምን ጸሎትን ምስጢር ጥዕና ከም ዝኾነ ዓለምናውን ፈትያ ዘይኮነስ ተቀሲባት መስክሮላል ማለት እዩ ክብሪ ምስጋና ንዕይኹን ስጋና ክጸውም ከሎ ስጋና ክሰግድ ከሎ ስጋና ኣብ ጾምን ጸሎትን ክጽመድ ከሎ ቅሩብ ነገር ድኻም ክስምዖ ባህርያዊ እዩ ማለት ስጋና ክደክም ከሎ ግን መንፈስና ይብርትዕ ማለት መንፈስና ይብርትዕ ከምኡን ኣቦታትና ሐዋርያት ብስጋ ክጽረፉ ብስጋ ክግፍዑ ብስጋ ክእሰሩ ከለው እቲ ውሽጢ ሓይሎም ግን ሕደስ ነይሩ ማለት ንኣብነት ኣብ ግብረ ሐዋርያት 18 ገሪፎም ይዝብል ገሪፎም እቲ ናይ ሮማውያን ሓለንግብቲ ግዜት እንታይ ከም ዝነበረ ብብዙሕ መገዲ ክንሪኦ ንኽእል ኢና ከምዚ ዓንቃሪቦ ዝመስል ናይ ማእለማ ዝመስል ኣብ ዝባኑ ምስ ሃረሞ ተሓለንግታት ሓፂን ኣጽፋር ዘለዎ ስጎኦም እንዳበጀለ እዩ ዝለዓል ካብ ዝባኖም ማለት ብኸምዚ ገሪፎም እግሮም ኢዶም ተኣሲሩ ኣብ ቤት ማእሰርቲ ኮለው ሞት ዝጽበዮም ሰባት ከዘምሩ ኮለው ግን በኃይልት ምስኦም ዝነበረ መንፈስ አምላኽ ብሙሉእ እቲ መሰረት ቤት ማእሰርቲ አንቀጥቀጣ ይዝብል ማለት እቲ ማዕጾ ባዕሉ ወዲቁ ዝኹንድ ዝኣክል ማዕጾ ሓፂን ናይ እስር ቤት ባዕሉ ወዲቁ ራዒሉ ኩሉ ነገር ክፍቲ ኮይኑ ማለት ስለዚ ኻይ እቲ ናይ ስጋ ሰብና እንተበስበሰ እኮ ኢሉ እቲ ሸዓ ዝሓልፍል ቀሊልን ጸበባና ይልወለኩ ሸዓ ዝሓልፍን ቀሊልን ጸበባና ምስ በለ ማዕለያ ዘይብሉ ብሉጽ ናይ ዘለዓለም ሙሉእ ረዚን ክብሪ የዳልወልና እዩ ምክንያቱ ማዕለያ ዘይብሉ ኮይኑ ግን ብብዝሕ እምበር ኣብቲ ብቕዓት መጺኻ ብቕዓት ዘይብሉ ከይከውን ምእንቲ ብሉጽ ይልወሎ ማለት ሎሚ ዝለበኸብካዮ ብሉጽ ጽባሕ ክትረኽቦ ስለ ዘይትኽእልካ ናይ ዘለዓለም ኢልዎ ሙሉእ ረዚን ክብሪ የዳልወልና እሞ እቲ ናይ ወጻእ ሰብና እንተበስበሰ እኳ እቲ ውሽጥና ኣብ ፀጽባሕ ይሕደሳሉ ስለዚ ኣይንሕለልና ኢልና ኣብ ቁፅሪ 18 እንድሕር ሰጊርና እቲ ዝረአ ሓላፋ እዩ እቲ ዘይረአ ግን ነባሪ እዩ ንሕና ኣብቲ ዝረአ ዘይኮነስ ኣብቲ ዘይረአ ኢና ክብሪ ምስጋና ይኹን ቴንክ ዩ ኣቦና ቃል ሕይወት ይስማዓልና አሜን አሜን ስለዚ ኸ እዩ እቲ ብክርስቶስ ኣቱም ብክርስቶስ እትምክሑ ክቡራት ኢሉ ሰብኡትን ኣንስትን ምክንያቱ ዝሓለፈ ግዜና ቆሮንቶስ ቀዳማይ እቲ ዝምካሕ ብእግዚአብሔር ይመካሕ ርኢናዮ ነርና ማለት ስለ ቃላት እግዚአብሔር ዝተመስገነ ይኹን አሜን ቃል ሕይወት ይስማዓልና ኣቦና ኣራይ ካልኦት ነታ ቤተ ክርስቲያን ነታ እምነት ኣብቲ ምዕራፍ እዚ ኣብ ኢሳያስ 54:13 ኩላቶም ደቅኺ ብእግዚአብሔር ክመሃሩ እዮም ሰላም ደቅኺ እውን ዓብይ ይኸውን ኩሎም ደቅኺ ብእግዚአብሔር ክመሃሩ እዮም ንሐዋርያ ጳውሎስ ዝመሃሮ ዝሰበኸሉ ሐዋርያ ዝሰበኸሉ ነቢይ የለን ባዕሉ ጎይታ ኢየሱስ ክርስቶስ እዩ ናብቲ እምነት ኣምፂዎ ማለት ኣራይ ካልኦት ሃይማኖት ኣበው ምዕራፍ 4 ካብ ጥቕሲ 1 ካብ ቁፅሪ 1 ክሳብ 10 ኢና ምሲና ሃይማኖት ኣበው
متكاتا مصحف قدوس ايكونن ازي ابوتاتنا اسفيرومو زلو مغلصي ማለት ሃይማኖት አበው መተካታ መጽሐፍ ቅዱስ አይኮነን ሃይማኖት አበው አንፃር መጽሐፍ ቅዱስ አይኮነን ሃይማኖት አበው ሰባት ዝደረስዎ ድርሰት አይኮነን ክብር ንዝኽርስም ይሁን ሃይማኖት አበው ነቲ ዝተገብረ ግብረ ድሕነት ንቡሉይ ኪዳን ምስ ሓድስ ኪዳን ንሓድስ ኪዳን ኣብ ንሕድሕዱ እናወሃሃደ ነቲ ምስጢር እግዚአብሔር ኣወሃሂዱ ዝገልጽ ምስጢር መጽሐፍ ቅዱስ እዩ ምስጢር ድሕነትና እዩ ሓራይ ግዜና ንጠቐመሉ ሓራይ ዝኾነ ርእይቶ ዝኾነ ሕቶ እንተሃልዩና ግዜ ኣለና ቁሩብ ደቃይቕ ኣለዋና እንድሕር ዘየልየ ግን እቲ ግዜና ክንጥቀመሉ ምእንቲ ኣቦና ኣበይ መላከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ነቦና ናብ ኣውደ ምሕረት ብኽብሪ ይዕድም حراي أبانا غني لي كبرنا مسجانان نأملاخ يكون كلهم كما وعلكم كما يمسيكم كما يكنيكم مزمور ديزمبر كي حفتنا معزا كموين نتزز توهبكم تقصتات كتنببا زمسخن زتردعكم زستنتنكمو حسابكم كتقلصوا زمسخن دمان كلكم እግዚአብሔር ዘመን አገልግሎትኩም ይባርኽ ናይ ብሓቂ እዚ ክንምሃሮ ዘምሰና ንህይወትና ዘጠምት ኣበይ ከም ዘለና እውን ህይወትና ክንፍትሽ مجدنا كنفلت دزخاخر إمو كمتي قالوا كنبر دما نخلنا እግዚአብሔር يحجزنا حنتي حتى العلان را حفتنا مأزا كابزلومي زتمهاركو زستنكنتكوسي أب እግዚአብሔር انت كم زي الله ايه أستنتين إلى نايب حقي صبو مستنتان إيو نابق زي أبيهر كنقرب كلنا زي أبيهر انت خالو زي أبيهر دما زقابرو كخيل انت دا أخوينو إلنا أب كألتون أب حيلون أب سلطانون انت دا حلينا أب امنت يلنان مالتيو انت نتقملو أمنتايو انت دا عيلنا أب ملكتي أيقوب معرف 4 كاب قطري 13 كساب 15 زلون تدارئنا اسك حجي نسخاتكم لم ويس صباح نابتا ختماتي أنخي دمو أبا عمت نقبر كنقدن كنربحن إنا التبلو نسخاتكم قنا نتصبح زخون أي تفلتون إخم هواتكم دا انتايا نقرب بزيتر إياس دحار زبن ننتك إخم قويتا انت فقدو نحناوم بهوات انت علينا إزي ويسئتي كنقبر إنا أب كندي مبالسي يبل
حجي تقصر 13 تدارينا يا اسكي حجي نسخاتكم لموي صباح نابتا ختماتي انخي دمو ابقى عمت كنقبر كننقدن كنربحن إنا التبلو أبزي أحجي إتوم نابزا ختمازيئة صباح نخيد أبا عدماني عمت نقبر ننقد كنربحنا زبلو زلو حنت مركوساني أملاخ يبلان سلازي إدماني نسخاتكم سي قدفنا عمت زأكل صباح وانتخون أي تفلطونيكم هيواتكم ترئيا كم زتكي رئي كتبلن دني اللي كاتساني خادمة ولا حتى بالكا بنينو هاسيسو تأفير حكا هيواتكم كم إيا نسخاتكم قنا أملاخ انت فقادو نحناوم بهوات انتهالينا حجي أملاخ انت فقدو أملاخ انت خالو أيكونن أب كالينت أملاخ ارتر يلن اتي نداليو اتي نحاسبو اتي خنبصحو ندلقن أملاخ انت فقدو إلنا نتن نداليون نتن حسبون فقاد أملاخ انت خوينو نأملاخ كن حتى اللقن اقبعنا فقادو إنا نحط زلنا نمبر كالينتون ويدما يخلو دخوان أيكونن أما أملاخ انت فقادو مبالدما اتي زعبية إمالتي مغنياتو أملاخ انت فقادو إلنا فزي قرنا يو كل بعلنا نبصحو كل بعلنا نخولو إز مثلنا اتزدابصح منيو اجزي أبي هريو اتخالخ منيو اجزي أبي هريو انبقار اتخال اجزي أبي هر اتزدابصح اجزي أبي هر فقادو انت خوينو كنبل إنا زلنا أب قبر هوارياتون هواريا باولوس معراف 18 تقصري أسران حدن تايلو بتزمت بعل بزبل كبيلة أب يرساليم كوعل يقبعن إيو بتزمت زل بعلسي بزبل كبيلة أب يرساليم كوعل يقبعن إيو أملاخ انت فقدها نابخاتكم كملس إيلو تسانابوتهم كاب إفسون كأ بمركب كده أبي يرساليم أبتبعل بزقبر كوجرة كوعليه نابخاتكم دما كملسيه جن أملاخ انت فقدو نابخاتكم كملسيه دك سبات لومي كاباي جميركا انت ايز قود عنا انت دعلنا فقاد كايخون عين بلنينا فقاد أملاخ عين حتتنينا فقادو كي قبرنا زجمرنا يو فقادو كي حتتنا زحسبنا يو انت زي بصحنا يو انت زي كونلنا انت خسرنا نمينا نقرم رمالو نأملاخ نقرم رمالو هو نأملاخ دعمو مجمريا فقاد دي حتتنا يو بوتا زي هابنا يو فقاد كايخون زي بلنا يو زي حسبو زلخو حساب كايخون زي بلنا يو تزدلي زلخو دليت كايخون زي بلنا يو كايما خرنا يو فقادو كاي حتتنا كان فقاد كايخون كايبلنا قوينا تزي قدامنا سريحنا تزي تعوتنا
جميرنا تزي فتصمنا من يخحم زلوا من يخوك زلوا نحنا عينا كنوك زلنا مغنياتو هواريا يا إيقوب أملاك انت فقدو نحنا دما بهيوت انت لنا أجل نصبح مدب كنقبر كم سبات قبؤنا إيه قناعو قنتا غنبلا لنا هذا أملاك انت فقدو أملاك انت فقدو كنبلك لنا خمتي عم اتوي نازبلنا لك خمت حفتنا زبلتو أب كألنتون أب حيلون أب سلطانون تتعرات إرنا ويدماغ قبر أي كإلنيو كسلت أي كإلنيو أي كونن فقدك يكون السخا انت فقدك يو كم فقدك انت خونه كنبلو كلنا قنا كل نجرنا نمنينا نهوب زلنا نأملاخ إنا نهوب زلنا حجي فقد كان تخوين لنا هذا نجر عند حرحتنا أنت زي كوين لنا أو خلنا إنا نقبله أملاخ فقدان إنا نبل فقادو هي حتتنا خونا اللويلنا تبقسنا أنت زي كونا جنا قال أملاك تزهل دو كمزي أملاك كل تزهل دو كمزي لنا أبهلون أملاخن أبكئلت أملاخونون أبترتر نأتو نودق مالتيو أما إتا أملاخ انت فقدو أملاخ انت خالو أملاخ انت اللي زبهال ولا حدا كنزاربون زي قبعنا أملاك كل جزين تايو هياويو أملاك كل جزين تايو كاليو أملاك انتو خالو أملاك انتو ليو إلنا ناب أملاك أي نقربنينا أملاك كل جزي خالي أملاك كل جزي هياويو أملاك انت فقدو كنبلغنا اقبعنا مغنياتو اتوم سلسة من اسي نتي أبقل قل بابلون زتتخلى مثلي نعوكم لخو نعو فقم إلم كسوقدو مستحبتو إنب مسبلو نقص نابكدنس أرت نقص انتا إلوه كاب إيدي زدحنكم أملاخ كوريئي حج فقم إلكم انتا زي سقدكم بقمة تأثيركم نابزي حوي كدربيكم مسبلهم أب تنبي دانيال معرف سلسته انتا يوم إلهم منساتو أملاخ كاب إيدكا كدحننا يخئليو إلهم أبتخئلات أملاخ رت ريابو اللمن ولاكو أملاك كدحننا انت زي فقده قنا نزين السخا تخيل كايو زلخا مثلي أين سجدن إنا انت زي كعلي كونن أملاك كبيرك كدحننا يخئليو قنك انت زي فقده انداخ على خلا بوكن حلف تفتوخه انت دليخه كابز حوزي كدحننا انت زي فقدقنا نحنا نتنسخا زتغلكايو مثلي أين سجدن إنا إلهم أمو صبقتي ردئتيا نحنا دما أصبقنا كم بسل الله أبهلونا أملاخ انت خمزي الله هذا نجر كنحسب هذا نجر كنقبر كلناقن أملاخ انت فقدو كنبلقن أبزيئة فلي كنبلن إلى أمو سلخلو جابير أملاخنا مسقانا يبصحيو نقول لكم دما زمن أقلقلتكم يبارخ سلز أنحنا قزيه سلز قبائزي أملاخنا كبرن مسقانا نعيخن نحنا دما بمنفس إن عبيلو نعنا خوينا نخالو الدما أبنت أرأيا ممهران نخونلو يقبرلنا بصلتكن عطسو كلنا حنساب قابل زلنايو حف نبل
بسم الله والولد ومنفس قدوس هذا أملاك أمين من سلام زصلى صلوت كم بحدش كل زحزيا بهر أبو قيتانا مدحنا يسوع كريستوس من سلام زحنت لكل زغنات قدس بيت كريستيان لمن علنا قبل على حزب المؤمنان بزح سلام كيف نقول سلام سلطان ذلو እግዚአብሔር أملاكنا أيو من سلام صليو سمايات تنبر ربنا سنكاي قدس من جسرات تمصى بعد كان تاب سمايكم دمام دريكم علات انجرانا لما هبنا أنا عند بدلنا بدلناكم زحدقنا لهم بدلنا أرسلنا دقلنا وفادحنا نمبر فتنا يتونا من قسن حيلن كبر نزل العالم نتكعب ما أمين وزت يا مريم بناي قدس جبريل ملاك سلام تا سلام لك له حلنا خدن قليخي بسقاخون تنقليخي أدي جارية سواد قيتا سراوي سلام لك له سقاك أنس برختي خي فركر سكون برخي ومن تسقى جابير مساخي وفي الست دس فلكي حتى أتناخسر لنا نفتو ودخ يسكر كرسوس من تانا محرات لمن لنا أمين ونقول لتحد جابير لمن كان مالدا كان لنا ونقول سلام سلام هبلنا اللي كان أخذ مؤوب جابيرات لنا سقاخو نفسلنا جاك كان نفط بعد أملاك بلنا الدسم كان سمن نسوعنا لنا سما يزل خان سخا سلام كعبل نفس كلنا حدر أبزع على من زمن بر سلام حلو كل ما راح تنسب السلطان بقدسم كسلام حبو عبد الرحمن ذول مقاين تعذب كمخراب أما تعبنا متعنا ذول قراءتنا بقول سلام حلوهم بودهم بعناني وقت كنبرن بكل سنة يملك خدمة نعاني زيادة بنفرح بها ونذكر نكبل وكريستوس مسؤول من فتح قدسم سجانا صنعات بؤزل لك على من كل سعن نزل علم أمين قدوس قدوس قدس إجابير أملاخنا سلا كل تمسكن سلا زجوبا أزي تمسكن سلا دخمات كلنا حيل هيبكا أب زجوبا أزي خنساتف زجبر كنا دم تمسكن زجوبا أزي ناب سماي زت أمتنا أب جوبا قدسان أب تنايزل علم سماء وهاجر دما زساتف جوبا جبرلنا كل نجار فقاد كا إن حتتنا زتعززنا يو زفتسمنا بمنفس أعبيو أبسنا مقبار زقرن أخ قبائية قبرلنا قدس جابير أملاخنا كم زقباء أزي نزيب اللهم هبلنا نذهب كنا نزقباء أزي دما بمنفس كنا عبيلو زيادة كلنا عغم فلتقلس حق زنا صومنا بارك لنا قدسلنا نبوتاتنا هواريات كم تقبل كلهم معنا ما تقبل لنا نعلم سلام نزازل لنا يهاجر سلام نهاجرنا نهزبنا نقرابتنا من قنا سلام هبنا قدس جابير أملاخنا زب هاجر السودان نكون أبتفل عليه خرناعات علم نري أزلنا سجام وروج شنك مكرادما كل نجار نسخاي أكل بلنا هاجرنا نهزبنا عندما كل نجارات سبقلنا يأكل بلنا حمام زلوا بسأل ذكرنا زولنا أسمعتهم نفلتهم زي نفلتهم نسخاب عين محرت كاتم مثلنا أب حزن زلوا أنا نعلنا تجنقهم زلوا رهولهم أميم زلوا نسعيهم بسقام نفس التعصر فتحيهم فحزولوا دماء أكبهم قدس جابير أملاخنا وفي رم زلوا دحن اتولنا قشم زلوا دحن ملسلنا كلهم وليدنا نعبيهم زلنا وداتهم أولدهم عبيتهم نعشتهم لما بارخلنا نعاخذ خونو قبرلنا بنادينا قدس رنجل مريم أمالاد النت بناي ملاأخت ترادع النت بناي نبياتنا هورياتن صادق عن سمايتاتن صلوات أي تفلينا بسانا زو عالكانا مسكنكا بسانا فتحضر رمان معقبكا نزم كل ما بزقوا بأزي بيوتيوب بزوم بتفعل لي نجر حبيرا منازم سيد ما قلبتهم معصنا جزيئهم بارخ نابرهم كل دما نابرا سلام غيركا حساب لبما سمر اللهم أبسمايات تنبرا بونا سمكاي تقدس من قصة تمسا فقد كام تاب سمايكم دما أمدريخون نعلات انجرانا لما هبلنا احنا عند بدلنا بدلهم كم زحدقنا لهم بدلنا أوسانا دقلنا كم كفاد احنا النمبر فتناي تأتولنا من قصة حيلن كبرن نزل علمنا كإما أمين وزت يا مريم بناي قدس جبريل ملاح سلامتا سلام لك له اللي ناخذ دنقليخي بسقاخون دنقليخي أدي جابير طبعات قويتا سراوي سلام لك له بسقاكاو أنس برختيخي فركر سغم برخيو وملئتا تسقا يا بيهر مساخيو أوفيس سيتي دسي بالكي حتى أتناخسر يلنا نفتو ودخي يسوس كريستوس منتانا محرت لمن لنا آمين يفتح ويشري اجزينا أملاك المدن كريستوس كان يجا كنا سريات يدم ساسي أبسا ولدو لبركة ساتي برهان أنتم أبويا كنات وأبويا ديا كنات أنا
በበስምኩም ኩኑ ፍታን ወንጻኒ ይረሴንስ ኩሉዋን ሰማያት እግዚኦ መሐረነ ክርስቶስ መልዓሰ ተኽልተ እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓሰ ተኽልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብዘት ዘሎናዮ ቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኹም እግዚአብሔር ዘመን አገልግሎትኩም ይባርክ آمين آمين قال هو تسمع لنا متعنا بكم كلكم آمين قال هو تسمع لنا بوتاتنا كلكم بحال حضروا آمين قال هو تسمع لنا تسلي صلوت أب كل مجزابير عريقو مع زورر محرت زورر بركات زبزي حكبر لنا آمين كلهم نتقدس بيت أرسلان تقوى أقلقلوت جزيكم من سرحكمنا وهايكم بتبعتن بانك عدوان كتكاتات الوزم سهم سيتزاد كان أثبت تاني بحب زرع إجزابير كم تيخساب حجي حاتياتنا عبسانان بدلنا كي تصيفه بعين محرت تأميتو بهوت عاقبه أبز قدس قبائخ نساتف قدس فقادو زخون لنا نزمت سخاء بسقع عاقبه أبز قدس قبائخ نساتف نأجزابير قدس فقادي هون لنا سلام ليتي بسلام يرهبنا آمين قال هو تسمع لنا بوتاتنا آمين قال هو تسمع لنا بوتاتنا حضروا سلام كنيو كنيو روح ليتي آمين آمين سارة دول لي قال هو تسمع لنا بروح ليتي آمين سلام ليتي عدينا إلسابي تيراه هون نامسي قريتها ها وأنتي أنا اسكفيت بدأ تعاتي قريتها حتى تله هو إذا أنت قلت تفتفن داول تحت ببنا لكم أبيلكم اليوم أوكس يوم اليوم تعذب لهم حسيت دحن متشس ስለዚህ ነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይሁን አለ ህይወት ይስማልና ብሩክ ለይቲ ኤልሲ ደውልልኝ እሺ